እንኳዕ ደሓን መጻኹም። ናስር፣ ማይክ ሒዝካ ቸክ ግበራ እታ ማይክ። ናስር ትሰምዓኒ ኣለኻ? ኦኬ። ሃሎ፣ ሰላም። መርሓባ። ሰላም ኣለኹም። ይስማዕ ኣለኹ ሕጂ? እወ፣ እወ፣ ክሊር፣ ክሊር፣ እወ። ኦኬ፣ ሓይሊ መንእሰይ። ደሓን ሕጂ ክትወርደሉ ትኽእል ኢኻ፣ ክቕበለካ መታን ሓይሊ መንእሰይ። ኦኬ፣ ቴንክ ዩ ናስር ሓወይ። ኦኬ፣ ኖ ፕሮብለም። ኦ፣ ሓይሊ መንእሰይ። ንልኤካ፣ ተዳሊኹም ዲኹም ኩልኹም ሓድነትና? ኦኬ። ብሩኽ መዓልቲ፣ ኣብ ታሕቲ ኣለና ማለት እዩ። ኦኬ። እሺ፣ ኧረ፣ ቴንክ ዩ። ከመይ ሓዲርኩም ገዛና ካብ ላዕሊ ስጋብ ታሕቲ? ጽቡቕ ሓዲርኩም ትኾኑ፣ ጽቡቕ ምኽሪ ክትመኽሩ ውዒልኩም ክትኮኑ ይምነ። ኣበይ፣ ስኒትና ኣለኻ ዶ? ስኒትና እንተለኻ ቅድም ቸክ ክንገብረኩም። ናስር ሓወይ፣ ካብ ማይክ ውረድ ስጋብ ደይብ ንብለካ። ኦኬ፣ ሕራይ፣ ቴንክ ዩ። ሕራይ፣ ቴንክ ዩ። ጸሓፉ እንዲ ክብለኩም ጸኒሐ ይሰማዕኩምን። ሕራይ በሉ፣ እስከ ኣብ መደብና ክንጅምር ኢና እሞ፣ ከምቲ መእተዊና ብሙዚቃ ክንጅምር፣ እዛ ምዳሉ ፌስቡካትናን ገለ መለና። ሕራይ። እስማዕ ኣለኹ። ኦኬ፣ ሕራይ፣ የቐንየልና፣ ክቡራት ገዛና፣ ኣብ ፌስቡክን ኣብ ኩሉ ኮርናዕን ትከታተሉ ዘለኹም። ናይ ሎሚ ጋሻና መእተዊ እኮ ክገብረሉ እንዲ ሓይሊ መንእሰይ፣ ግን ኣነ ቁሩብ ማይክ ክሕዛ ስለ ዘይኮንኩ ድሓር ኣብኣ ከለኹ፣ ብድሕሪት ኮይነ ኣብቲ ግዜ ናይ ዲሲ ዝሰማዕክዋ ነገር ነይራ ማለት እዩ። ናስር ሓውና፣ ናይቲ ጀግና ሓርበኛ ኣቦና ስዉእ ሓጂ ሙሳ ሽልማት ሕድሪ ጀጋኑ ዝገበረቶ ሓደ ተረከበ ናስር ሓውና እዩ። ኣብታ ሰዓት እቲኣ ከምቲ ዝሰማዕክዎ ኣብቲ ኣብኡ ዝነበሩ ተኸታተልቲ ንሓንቲ ደቂቕ ሃቡኒ፣ ናይ ኣቦና ሓጂ ሙሳ ቃል ኣላ ከስምዓኩም ኢሎም፣ ንኸሰምዕዎ ፍቓደኛታት ኣይነበሩን እቲ ግዜ እቲ ማለት እዩ። ንሕና ግን ናይ ጀጋኑና ኩርዓትና ሓበንና ስለ ዝኾኑ ኣብዚ ሩም እዚ ንጀጋኑ ኢልና ከዓ ንቃለስ ስለ ዘለና ክንሰምዖ ስለ ንደሊ። ናስር ሓወይ፣ እንታይ እያ ነይራ እታ ቃል? ድሕሪ ባይታኻ ድሕሪ ምልላይካ ኣብዚኣ ክትኣቱ ከለኻ ብኣ ጌርካ ክትጅምረልና ማለት እዩ። ካብኡ እኒኦ ኣብ መደብካ ንክትከይድ። ስለዚ፣ ጀጋኑና ጀጋኑና እዮም። ንጀጋኑና ክንሰምዕ ስለ ዘለና ከዓኒ እሶም ክሰምዕዎ ዘይደልዩ ጸማም እዝኒ ክህብዎ ዝደለዩ፣ ንሕና ግን እዝንና ከፊትና ክንሰምዖ ስለ ንደሊ ብኣ ክትጅምረልና ላበወካ እሞ ናባኻ ክቡር ሓይሊ መንእሰይ መእተዊ ግበረሉ ንጋሻኻ። ድሕሪ ባይትኡ ምስ ተላለየ ግን ነታ ቃል ናይ ሓጂ ሙሳ ጌርና ብኣ ክንጅምር ይላቦ። ናባኻ መድረኽ። ታንክ ዩ፣ ሓድነትና። ኣይ ሆፕ ጋሻና መዝጊብዋ ኣሎ። ናይ ኣቦና ቃል ኣቦና ሓጂ ሙሳ ኣብ ዲሲ፣ እታ መደረ ናቶም ከስምዕ ንሓንቲ ደቂቕ ዝተኸልከለ ብኣ ገይሩ ክስታይ ክገብር ኣብ ግምት ከእትዋ። ሕጂ እውን ደጊመ ክቡራት ተኸታተልትና ምሳና ኣብዚ ሩምና ዘለኹምን ብፌስቡክ ጀጋኑና ትከታተሉና ዘለኹም፣ ከምኡ እውን ላይቭ ኣብ ስኒትና.com ትከታተሉና ዘለኹም፣ ሎሚ ከምቲ ሰሙን ሰሙን ኣጋይሽ ንቕርብ፣ ሕጂ እውን ዕለት 20 ወርሒ 7 2019 ክቡር ጋሻና ኣቶ ናስር ዑመር ዓሊ ካብ ኣባላት ኤሪ ሜድያ ተዘይተጋግየ እውን፣ ክእርመኒ ባዕሉ፣ ዕድመና ኣኽቢሩ ሎሚ ምሳና ኣብ መንጎና ተረኺቡ ኣሎ። ሒዝዎ መፂኡ ዘሎ ኣርእስቲ፣ እቲ ዘመናዊ፣ እቲ ግዝያዊ፣ እቲ መድረኽና ጠሊብዎ ዘሎ ይኣክል ሎሚ እውን ኣብ ቀራና መገዲ እዩ ዝብል። ይኣክል ሎሚ እውን ኣብ ቀራና መገዲ ብኸመይ ስለምንታይ ንዝብል፣ ክቡር ጋሻና ናስር ዑመር ዓሊ፣ ሕጂ እውን ደጊመ፣ እንቋዕ ደሓን መጻእካ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን፣ ከምታ ሓፍትና መስከረም ዝበለቶ፣ ሕጽር ዝበለ፣ ድሕሪ ነብስኻ ኣላሊኻ፣ ነቲ ሒዝካዮ ዘለኻ መደብ ቅድሚ ምእታውካ ናይ ኣቦና ሓጅ ሙሳ ሓጻር መደረ ኣብ ናይ ዲሲ ዋዕላ ከተስምዓ ወይ እታ መልእኽቲ ክሰዳ ዝሓሰብካ ብኣ ጌርካ ናብቲ ክስታይ ክትኣቱ ትኽእል ኢኻ፣ ናብቲ መደብ ናይ ሎማዓንቲ። ይኣክል ሎሚ እውን ኣብ ቀራና መገዲ ኢልካያ ዘለኻ ርእስቲ። ታንክ ዩ። ሕጂ እውን ደጊመ ብሽመይን ብሽም ኩሎም ተኸታተልትናን ብሽም ኩሎም ኣመሓደርቲ ሕድሪ ጀጋኑና እንቋዕ ደሓን ናስር፣ ማይክ መድረኽ ንዓኻ ክቡር ጋሻና። ሕራይ። ሰላም፣ ሰላም ንኩልኹም፣ ክቡራት ኤርትራውያን ደለይቲ ፍትሒ። ይስማዕ ኣለኹ ዶ? ሃሎ፣ ይስማዕ ኣለኹ? ጽቡቕ ትስማዕ ኣለኻ ክቡር ጋሻና። ጽቡቕ፣ ጽቡቕ። ኦኬ። ሰላም ንኩልኹም ክቡራት ኤርትራውያን ደለይቲ ፍትሒ። ፈለማ ንኣካየድቲ ሕድሪ ጀጋኑና ነዚ ህዝብና ተኣኪቡ ሓሳቡ ዝለዋወጠሉን ኢሂን ምሂን ዝበሃለሉን መድረኽ ብምኽፋት ንእተካይድዎ ዘይሕለል ጻዕሪ ከመስግነኩም ይደሊ። ብምቕጻል ነዚ ናይ ሎሚ ኣርእስተይ ከቕርብ ነዚ ዕድል እዚ ብምፍጣርኩም ደጊመ ከመስግነኩም ይደሊ። ብተወሳኺ ንኩልኹም ኣብዚ ተረኺብኩም ጉዳይ ሃገርኩምን ህዝብኹምን ኣሕሚሙኩም መፍትሒ ኣብ ምንዳይ ኢሂን ምሂን ንኽትብሉ ወርቃዊ ግዜኹም ሰዊእኩም ኣብዚ ብምርካብኩም ዝዓዘዘ ምስጋናይ ተቐበሉ። እዚ ድሕሪ ምባል ብዛዕባይ እንተ ደኣ ክዛረብ ኮይነ ብዙሕ ዝብሎ የብለይን። ስመይ ናስር ዑመር ዓሊ ይበሃል። ተቐማጣይ ከተማ ዳላስ ኮይነ በዓል ሓዳርን ኣቦ ቆልዑን እየ፣ ኣቦ ኣርባዕተ ቆልዑን እየ። ከም ኩሉ ኤርትራዊ ህሉው ኩነታት ሃገረይ ስለ ዘሻቕለኒ ፍታሕ ኣብ ምንዳይ በታ ዘላትኒ ድርት ዓቕመይ ብዕቱብ ይነጥፍ ማለት እዩ። ከም ሓደ ካብ መስረትቲ ናይ ኤሪ ሚድያ ዎች ግሩፕ መጠን ከኣ ነጻ ናይ ሚድያ ትካላት ኣብ ምትብባዕን ምህናጽን ምምዕባልን ይነጥፍ። ብፍላይ ከኣ ኣብ ዝሓለፈ 10 ዓመታት ወላ እኳ ከምቲ እንብህጎን እንምነዮን እንተዘይኮነ ኣብ ምምዕባል ትሕተ ቅርጺ ናይተን ኣብዚ ሕጂ እዋን ዝዓበያ ሰለስተ ናይ ኤርትራውያን ደለይቲ ፍትሒ ማዕከናት ሚድያ ዕዉት ስራሕ ከም ዝሰራሕና ክሕብረኩም ደስ ይብለኒ። ብፍላይ ከኣ ኣብቲ እተን ናይ ሚድያ ትካላት ብዓይኒ ቴክኖሎጂ ኣብ ኣዝዩ ኣዝዩ ትሑት ደረጃ ኣብ ዝነበራሉ እዋን ህግደፍ ነዚ ድኽመተን መዝሚዙ ንኣውያት ህዝብና ዘቃልሓ መደበራት ሚድያ ኣፍ ንምዕባስ ዘካይዶ ዝነበረ ናይ ሳይበር መጥቃዕቲ ብምክልኻልን ናይ ሓዋሩ ፍታሕ ዝኸውን ትሕተ ቅርጻ ኣብ ምህናጽን ማሕበርና ዓቢ ግደ ተጻዊቱ ክብል እደፍር። እዚ ክብል እንከለኹ ግና ናትና ግደ ምስቲ እቶም ኣካየድቲ ናይተን ማዕከናት ዜና ብውልቆም ዘካይድዎ መዓልታዊ ጻዕሪ ክረአ እንከሎ ኣበርክቶና ከም ዘይዳረጎም ዘንጊዐ ከም ዘይኮንኩ ንኸትርድኡኒ ብትሕትና ይሓትት። ኣብዚ እግረ መንገደይ ክብሎ ዝደሊ ጉዳይ እንተሎ ዝኾነ ኣብ ሚድያ ዝነጥፍን ንሓድነት ኤርትራ ዘደልድልን ርትዓውን ሚዛናውን ሓበሬታ ኣብ ምትሕልላፍ ዝነጥፍ ዝኾነ ደላይ ፍትሒ ንሚድያ ብዝምልከት ናይ ቴክኖሎጂ ሓገዝ ዘድልየኩም እንተ ደኣ ኣለኹም ኮንኩም ብፕራይቨት ስምኩም ቁጽሪ ቴሌፎንኩም ጸሓፉለይ ንኽንሕግዘኩም ቅሩባት ምዃንና ክሕብረኩም ይፈቱ። እዚ ድሕሪ ምባል ቀጺለ ንእሽተይ ለበዋ ክህበኩም እየ። ቀንዲ ዕላማ ናይዚ ናይ ሎሚ ዘቕርቦ ጽሑፈይ ብዛዕባ እዞም ኣብ ዝተፈላለየ ደረጃ ከፊለ ዝገልጾም ተዋሳእቲ ንኽዛረብ ወይ እውን ንኽነቅፍ ብሂገ ዘይኮንኩስ ነቶም ከይተሓለሉ ንዓመታት ኣንጻር ዓመጽ ዝቃለሱ ዘለዉ ደለይቲ ፍትሕን ነቶም ዘዝተበገሱ ናይ ይኣክል ምንቅስቓሳትና ብጋንኡ እንከለዉ ዝቕህሙ ብሰንኪ ህግደፍ ከም ዘይኮኑ ኣለልዮም ነቲ ንብዙሓት ከም ጅሆ ሒዝዎም ዘሎ ስነ ሓሳብ ስነ ፍልጠታዊ ብዝኾነ መንገዲ ንኽገጥምዎን ዘኽእሎም ሓሳብ ዓቕመይ ብዘፍቀዶ መጠን ንምብርካት ምዃኑ ከዘኻኽር ይፈቱ። ብተወሳኺ ምንቅስቓስ ይኣክል ከም ሓደ ካብ ታሕቲ ናብ ላዕሊ ዝህነጽ ዘሎ ህዝባዊ ምንቅስቓስ መጠን እቶም ዘቕርቦም ሓሳባት ነቲ ኣብ ከከተማኹም ተካይድዎ ምጥርናፍ ክሕግዝ ይኽእል ኢለ ስለ ዝኣምንን እዚ ኸኣ ናይ ውልቀይ ርእይቶ ኮይኑ ምስ ሃይማኖተይን መበቆል ዓደይን መንነተይን ፖለቲካዊ ዝንባለታተይን ካልኦት መለለዪ ባህርያዊ ፍልልያትና ዝኾኑ ረቋሒታትን ከየተኣሳሰርኩም ምስ እትከታተሉኒ ሃናጺ ርድኢት ንክህልወኩም ክሕግዝ ከም ዝኽእል እንዳዘኻኸርኩ ናብታ ሓብትና መሰረት ብዛዕባ ሓጂ ሙሳ ክዛረባ ሓሲበ ነይረ እሞ ዕድል ዘይረኸብኩ ኣርእስቲ ሕጂ ሳርፕራይዝ ስለ ዝገበረኒ ብዛዕባኣ ክዛረብ እየ። ቴንክ ዩ እታ ዕድል ከም ብሓድሽ ስለ ዝተዋሃብኩ። ሽዑ እውን ሃንደበት እያ መፂኣኒ ነይራ ኣብ ርእሰይ፣ ሕጂ እውን ሃንደበት እያ ድሕተታ ዘለኹ። ግን እቲ ምኽንያት መዛረብየይ ኣብ ርእሰይ ኢንክሪፕት ገይሮሞ ሓጂ ሙሳ ኣብ ርእሰይ ከም ብሓድሽ ኢንክሪፕት ገይሮሞ ዝሓለፉ ጉዳይ ስለ ዝኾነ ንህይወት ኣይርስዖን እየ። ስለዚ ብቐሊሉ ክዝክራ እየ ተስፋ ገብር። እንታይ እየ ክብል ደልየ ነይረ፣ ሓጂ ሙሳ ንዓይ ጅግንነት፣ ብፍላይ ንሕና ኤርትራውያን ብዛዕባ ጅግንነት ዝነበረና ዴፊኒሽን ከም ብሓድሽ ሪቫይዝ ንኽገብሮ ዓብዪ ትምህርቲ ምሂሮምኒ ሓሊፎም። ስለዚ ነዚኣ እየ ክካፈላ ሓሲበ ነይረ። እንታይ እየ ክብል ሓሲበ ነይረ፣ ሓጂ ሙሳ ኣብቲ ዘረብኦም እንታይ ኢሎም፣ ንዓይ ነዚ እሳቶም ከተግብሮ ዝደልዩኒ ዘለዉ ጉዳይ ንኸተግብሮ ኣዚዞምኒ መፅየ ኣለኹ ኢሎም ንህዝቢ ኣኪቦም፣ ኣነ ግን ነዚ ዘይኮንኩ ክገብር ኣንጻሩ ከም ዝቃለስ ነጊረዮም መፅየ ኣለኹ ዝብል ተባዕ ንህዝቢ ኣኺቦም in real time ቪድዮ ካሜራታት እንዳተቐድሑ ክዛረቡ ከለዉ መለክዒ ጅግንነት እዩ ነይሩ ንዓይ። እቲ ካልኣይ ዘሐጎሰኒ እንታይ እዩ፣ ክዛረቡ ከለዉ እሶም ኣነ እስር ቤት ምእሳር ከም ዘሎ ይፈልጥ እየ፣ ሞት ከም ዘሎ እውን ይፈልጥ እየ፣ ነዚ ክልቲኡ ግን ንክወስዶ ሬዲ እየ ክብሉ ከለዉ ምናልባት ተራ ዘረባ መስል፣ ከምኦም ገይሩ ቅድሚ ቁሩብ ሲ ከምኦም ሓዎም እቲ ዝፈትዎ ተጋዳላይ ዶክተር ጣሃ መሓመድ ኑር ከምኡ ገይሮም ወሲዶም ኣብ እስር ቤት ኣእትዮም ኣጥፊኦሞ ሬስኡ ኣብ ኣፍ ደገ ገዝኦም ከም ዝደርበይሉስ ይፈልጡ እዮም። ክዛረቡ ከለዉ እንታይ ይብሉ ከም ዘለዉ ጽቡቕ ገይሮም ይፈልጡ ነይሮም። ንዘረባ ኣይኮኑን ተዛሪቦሞ ማለት እዩ። እዚ እቲ ሓደ ክብሎ ሓሲበ ዝነበርኩ ማለት እዩ። እቲ ሳልሳይ ተዛሪቦም ነቲ ጉዳይ ብኡ ጌራ ቅሂማ ከይትተርፍ እሶም ምስ ተኣስሩ ተዳለዉ ይመስሉ። ኣብቲ ዘረብኦም እንታይ ኢሎም? ነቲ ህዝቢ ክላዓልዎ ምእንቲ ኣብዚ ዘለኹም ኣብዛ ቤት ትምህርቲ እዚኣ ክንድዚ ሽሕ ተምሃሮ ኣለውና። ነፍሲ ወከፍ ተምሃራይ ከዓ ብውሕዱ ክንድዚ ፋሚሊ ሳይዝ ኣለዎ። ብድምሩ ከዓ ክንድዚ ሽሕ ህዝቢ ኢኹም በዚ ውሳኔ ናይዚ ስርዓት ክትትንከፉ። እዚ ዝገብርዎ ዘለዉ ከዓ ንዕቀት ናትኩም ኢሎም ነቲ ህዝቢ ከመይ ገይሮም ከም ዘለዓልዎ ኣብቲ ምስ ተኣሰሩ ዘጋጠመ ኩነታት ርኢናዮ ማለት እዩ። ስለዚ ሓጂ ሙሳ ንዓይ ንኩላትኩም እንታይ እዮም ክኾኑ ዘለዎም? ጅግንነት ማለት፣ ጅግና ማለት ኣብ ሓደ ክፋል ናይ ህይወቱ ጅግና ኮይኑ ኣንጻር እቶም ዝጸልኦም ተቓሊሱ ዳሕራይ ግን ናብ ህበይ ዝቕየር ዘይኮነሲ ጅግና ጅግና ኮይኑ ይነብር፣ ጅግና ከዓ ጅግና ኮይኑ ከም ዝመውት መዘከርታ እዮም ነይሮም። ስለዚ እዚኣ እየ ክብላ ሓሲበ ነይረ። የቐንየለይ። እዚ ድሕሪ ምባል ናብቲ ናይ ሎሚ ኣርእስተይ ይኣክል ሎሚ እውን ኣብ ቀራና መንገዲ ዝብል ክሓልፍ እየ ብቐጥታ ማለት እዩ። እምበኣርከስ ኣብዚ ናይ ሎሚ ብይኣክል ሎሚ እውን ኣብ ቀራና መንገዲ ዝብል ኣርእስቲ ዘቕርቦ መልእኽተይ እዚ ናይ ሕጂ ወፍሪ ይኣክል ካብቶም ቅድሚ ሕጂ ብግስ ከይበሉ ዝተኾልፉን ወይ እውን ዝበርዓኑን ወይ ከዓ ዝቐሃሙን ቀዳሞት ይኣክላት ተማሂሩ ካብዚ ናይ ሕጂ ዘጋጥሞ ዘሎ ሒቕታ ብኸመይ ክሓዊ ይኽእል ኣብ ዝብል ዘድሃበ ክኸውን እዩ። ምናልባት ብዙሓት ካባኻትኩም ከም ኣባል ኤሪ ሚድያ ዎች ግሩፕ መጠን ኤሪ ሚድያ ዎች ግሩፕ ቅድሚ ሓደ ወርሒ ናይቲ ዋዕላ ናብቶም ኣሰናዳእቲ መልእኽቲ ቁሉዕ ደብዳቤ ጽሒፉ ስለ ዝነበረ ብተወሳኺ እውን ኣነ ብኣካል ኣብቲ ዋዕላ ተረኺበ ከም ሓንቲ ፓነል ግሩፕ ሒዘ መሪሐ ስለ ዝነበርኩ ኣብዚ ናይ ሎማዓንቲ ምሳኹም ዝገብሮ ዘተ ብዛዕባ እቲ ኣሰናዳኢ ሽማግለ ዝተዋህበና መልስን ዘበርከትናዮ ሓገዝ እንተነይሩን ብዛዕባ ሓያልን ድኹምን ጎኒ ዋዕላ ዲሲ ንክዛረብ ወይ እውን ገምጋምና ብዛዕባ ኣሰናዳእቲ ዋዕላ ዲሲ ወይ እውን ግደ እታ ምስጢራዊት እትበሃል ውድብ ትንሳኤ ኣብ ምንቅስቓስ ይኣክል ንክዛረብ ወይ እውን ርእይቶይ ብዛዕባ ኣመራርፃን ኣቃውማን መሪሕነት ባይቶ ይኣክል ወይ እውን ሕፅረት ብዙሕነትን ኣሳታፍነትን ኣብ ዋዕላ ዲስን ባይቶኡን ብዝምልከት ንኣተሓሕዛ መኽፈቲ ጸሎት ዋዕላ ዲሲ ብዝምልከት ብዛዕባ ካብ ተጋባእቲ ዋዕላ ቀሪቦም ዝነበሩ ለበዋታትን ኩነታቶምን ብዛዕባ ኣተሓሕዛ መኽፈቲ መደረ እቲ ዋዕላ ብፍላይ ከዓ እቶም ብህዝቢ ክርቁሑ ተሓሲቡ ተረቂሖም ዝነበሩ እቲ ዕድል ዘይተዋሃቦምን ብዛዕባ ድሒሮም ዕድል ተዋሂቦም ዝነበረ እሞ ከዓ ህዝቢ ብፍላይ ከዓ ብዛዕባ ኣምባሳደር ዓንደ ብርሃንን ድሒሩ እውን ብዛዕባ እቲ ሳልሕ ከምቲ ናይ ዶክተር ዓንደ ብርሃን ንኸይዛረብ መደረ ንኸይገብር ዝተቃወሞ ሰብ ዘይነበረ ክነሱ ዶክተር ዓንደ ብርሃን ካብቲ ጉዳይ ንኽእለ ስለ ተሓተ ጥራሕ ዶክተር ሳልሕ ምስኡ ብምኻዱ ብዛዕባኡ ዘለኒ ርእይቶ ንኽዛረብ ትጽበዩኒ ነርኩም ክትኮኑ ትኽእሉ። ብዛዕባ ኣተኣዋውጃ ባይቶ ይኣክል እውን ትጽበዩኒ ሰባት ነርኩም ክትኮኑ ትኽእሉ። ብዛዕባ ኣተሓሕዛ ኣዳለውቲ ዋዕላ ዲሲ ንድኽመታቶም ብፍላይ ኣብቲ ድሕሪኡ ዝነበረ ማለት እዩ ኣብኡ እውን ትጽበዩኒ ትህልው ትኾኑ። ህልው ኩነታት ባይቶ ብድሕሪ እቲ ዋዕላ እውን ዝምልከት ክዛረብ ትጽቢት ጌርኩም ለይትኾኑ። ግን ኣብዚ ናይ ሎሚ መደበይ ብዛዕባ እዚ ቃለይ ንኽህብ እንተ ደኣ ትጽቢት ጌርኩም ለይ ነርኩም ኣይትሓዙለይ ይቕሬታ እንዳሓተትኩ። ምኽንያቱ እዞም ኩሎም ዝጠቐስክዎምን እቶም ዘይተጠቕሱን ሲምፕቶምስ ወይ ከዓ ምልክት ናይቲ ዓቢ ሕማም ደኣ እምበር እቶም ሕማም ንሶም ኣይኮኑን። ስለዚ ኣነ እዚ ወርቃዊ ዝኾነ ግዜኹም ኣብቶም ምልክታት እሞ ከዓ ዝመስል ናተይ ናይ ውልቂ ርእይቶ ኣብ ክንዲ ክዛረብ ዘሕልፎ ኣብቲ ጠንቂ ናይቶም ሕማማት ኢለ ዝሓሰብክዎም ኣብኡ ኣድሂበ ንምዝራብ ወሲነ መፅየ ኣለኹ ማለት እዩ። ስለዚ ናብኡ ክሓልፍ እየ። እምበኣርከስ እቲ ኣንጻር ኩሉ ዓይነት ዓመፅን ምልክን ዝዓለመ ቃልሲ ኤርትራውያን ደለይቲ ፍትሒ ሓደ ስጉምቲ ንቕድሚት ሰለስተ ስጉምቲ ንድሕሪት እንዳተጎተተ ክጓዓዝ ካብ ዝጸንሕ ነዊሕ ኮይኑ ኣሎ። እቲ ቀንዲ ምኽንያት ከዓ ስርዓት ህግደፍ ዘይሰዓር ስነ ሓሳብ ስለ ዝተዓጥቀ ኣይኮነን። እዚ ኣብ ታሪኽ ምሕደራ ኤርትራ ብድሕረቱ መዳርግቲ ዘይቦ ክነሱ ዝንውንዎ ውድብን ስጡም ሓይልን ስለ ዝሰኣነ እምበር ውሽጡ በኽቢኹ ካብ ዝምህምን ነዊሕ ኮይኑ እዩ። ወረግ ገለ ተንተንቲ ፖለቲካ ከም ዝብልዎስ እቲ ስርዓት ብቴክኒካዊ ኣገላልጻ ካብ ዘልግስ ነዊሕ እዩ ገይሩ። እቲ ሕቶ እምበኣር ህዝቢ ኤርትራ ነቲ ኣብ ኣፍሪካ መዳርግቲ ዘይነበሮ ሽሾ ሰራዊት ኢትዮጵያ ነበረያ ነበረ ዝገበረን ኣብ ኣዝዩ ዝተናውሐ ኩናት ናጽነት መሬቱ ብደሙ ኣውሒሱ ኸብቅዕ ስለምንታይ እዩ ኪኖ መሬቱ ምሕራር ሓሊፉ ኣብ ምኽባር ሰብኣዊ መሰላቱ ሓንቲ ስድሪ እውን ንቕድሚት ክስጉም ዘይከኣለ ዘሎ ዝብል እዩ። ስለምንታይ እዩ ኸ በቶም ንናጽነቱ ቁማር ዝበልዎ ብኣጻብዕ ዝቑጸሩ ጠላማት ተረጊጹ ዝነብር ዘሎ? ህግደፍ ንሕድሪ ስውኣት ብምጥላም ንሰላሙን ንናጽነቱን ዘሪጎም ኣብ ኤርትራ ሕረስ ሓረስታይ ንገድ ነጋዳይ ዝሰረቱ ቅዋማዊ ስርዓት ንኸይትከል ኮሊፎሞ ክነሶም ሎሚ እውን ከም ትማሊ እዚ ዘይተኣደነ ሰቕታን ደገፍን ህዝብና ንዕድሚኦም የናውሖም ኣሎ። ስርዓት ህግደፍ ሕፅረት ደገፍትን ተደናገፅትን ኣጋጢምዎም ኣይፈልጥን እዩ። እቲ ካብዚ ቀፂሉ ዝመፅእ ሕቶ ከዓ ስለምንታይ እዩ እዚ በትሪ ሓቂ ብዘየገድስ ከም ዘይትስበር ዘመስከረ ህዝቢ ነዞም ካብ ከርሱ ዝወፁ ዓመፅቲ ከስምዖምን ከንበርክኾምንሲ ይትረፍ ካብታ ዝፈትዎ ዓዱ ኣርሒቑ ብምህዳም ካብቲ ኣዕቒቡሉ ዘሎ ከተማታት ኣውሮጳን ኣሜሪካን ማእከላይ ምብራቕን ካልኦት ክፍላተ ዓለምን ኮይኑ እውን ክገንሖምን ክኹነኖምን ዘይረአ። እቲ ካብኡ ንላዕሊ ዘሰክፈካ ጉዳይ ከዓ እዚ ከም ኩሕላይ ወዲ ላምና ዝፍለጥ መላኺ ስርዓት ንህዝብና ከም ህዝቢ እውን እቲ ዝተሓተ ደረጃ ክብሪ ነፊግዎ ኣብ ዘለወሉ እዋን ስለምንታይ እዩ እቲ ህዝቢ ተስፋ ዝህብ ተቃውሞ ብከምቲ ዝድለ ዘየርኢ ወይ እውን ነንዝተበገሰ እቲ ዝግባእ ደገፍ ዘይህብ? ብኣረዳድኣይ ዝኾነ ፍትሕን ማዕርነትን ዝሰፈና ብልጽግቲ ኤርትራ ክርኢ ዝብህግ ኤርትራውን ተስፋ ዝህቡ ኣንፈታት ስለ ዝርእዩ እዮም ንህግደፍ ዝድግፉ ኣይብልን። እንተ ደኣ ዘተስፉ ኣንፈታት ኣለዉ ኮይኖም ወይ ከዓ ነይሮም እንተኮይኖም እቶም ደለይቲ ፍትሒ ኢና እንብል ብጽልኢ ህግደፍ ዓዊርና ከይንኸውን ንነፍስና ንኽንፍትሽ መድለየና ነይሩ። ከመይሲ ድሌትና ፍትሕን ማዕርነትን ስለ ዝኾነ ጥራሕ ዘይኮነስ ምውሓስ ፍትሕን ማዕርነትን ግዜ ዝወስድ መስርሕ ምዃኑ ስለ ዘይንዝንግዕ ኣይምተሃወኽናን። እንተኾነ ግን ስርዓት ህግደፍ ጊደፍዶ ብዛዕባ ተስፉ መጻኢ ከተንብህ ብንጹርን ብዘየማትእ ቋንቋን ኪኖ ልጓም ኣልቦ ስርዓት ምዃን ሓሊፉ እዛ ሃገር ኣይንታይኩምን እያ፣ ከም ጡብ ኣዴኹም ቅበጽዋ፣ ደስ እንተበለና ንደስ ዝበለትና ሃገር ኣብ ደስ ዝበለና እዋን ከነካርያ፣ ክንሸጣ፣ ክንድምራ ንኽእል ኢና ኣብ ዝብሉ ደረጃ ካብ ንበጽሕ ነዊሕ ኮይኑ። እቲ መመሊሱ ዘጣቕዕን ዘመኻንን ወይ እቶም ካብ ፈለሙ እውን ጎቦ ልቦም ኮይኖም ዝቃለሱ ኸዓ ዓመት መጸ ክበዝሑን ክስስኑን ጸኒሖም ኣለዉ። ምናልባት ገለ የዋሃት ነዞም ኣብዚ ቀረባ እዋን ምስቲ ስርዓት ተኾራርዮም ንህግደፍ ሕቆኦም ዝሃቡ ሪኢኹም ምስ እዚ ናተይ ገምጋም ዘይትሰማምዑ ትህልዉ ትኾኑ። እንተኾነ ግን እዚ ግብረ መልሲ እዚ ካብቲ ጠፋእና፣ ኣምሓራ መጹና፣ ወዲ ኣፎም ንዓና ፍሽኽ ኢሉና ዘይፈልጥ ምስ ኢትዮጵያውያን ልቡ እንዳሃረመ ይስዕስዕ ኣሎ ወዘተ ዝብሉ ካብ ጽልእን ፍርሕን ናይ ኣምሓራ ወይ እውን ካብ ፍቕርን ቅንእን መራሕቶም ዝተበገሰ ረስኒ ወይ እውን ነድሪ እዩ። ንጉዳይ ናይቶም ኪኖ ነድሪ ሓሊፎም ንጻውዒት ይኣክል ንኽጽንበርዎ ብፈተውቶም ብስም ስውኣት ስለ ዝተገዘዙ ናብ ደንበ ይኣክል ዝተጸንበሩ ደገፍቲ ህግደፍ ነበር እንተረኣና እውን ከምቲ ኣብ ጥቓ ትኪ ዘሎ ቆልዓ ኣይተብኪ ዝበሃል መብዛሕትኦም ነቲ ንነዊሕ ዓመታት ከብድኻ ሓምሊ ምልኣዮ ዝባንካ ወደቦ ኣይረኣዮ እንዳበሉ ኣብ ከብዶም ጸይሮሞ ዝጸንሑ ጓሂ ካብቲ ወዲ ክጻወሮ ዝኽእል ንላዕሊ መሊኡ ስለ ዝገንፈለ ዝመጸ መጉሳዕቲ ደኣ እምበር ካብ መዓሙቕ ልቦም ዝገንፈለን ንፍትሕን ንቕዋምን ዝጠልብ ጻውዒት እዩ ክትብሎ ኣይትደፍርን። ወረግ ናይ ገሊኦምሲ ህግደፍ ንወያነ ኣብ ትግራይ ይኽርድና ኣሎ። ጉጅለታት ባህልታትና ንትግራይ ረጊጾም ናብ ጎንደርን ማእከል ሃገርን ስለምንታይ ተጓዒዞም ወዘተ ዝብሉ ስክፍታታት ዘበገስዎም ቁጥዐ እዮም። ብዘየገድስ እቲ ምኽንያት መነደሪኦም ውልቀ መላኺ ኢሳያስ ምእንቲ ደስ ክብላ ልባ ጽብሓላ ዱባ ኢሉ ኣብቲ ንሳቶም ዘኹድድሉ ዝነበሩ ጓይላታት ተረኺቡ ፍሽኽ እንተኢልዎምሲ ናብ ደንበ ህግደፍ ዘይምለስሉ ምኽንያት የብሎምን። ብፍላይ ምስኦም እንተኹዲዱን ምስኣ ኣልግብ ኣቢሉ ገለ ንኣሽቱን ስማዊ ዝኾኑን ሓውሲ ለውጢ እንተ ኣተኣታትዩ እሞ ኸዓ ንሓንቲ ለይቲ እውን ኣብ ደንበ ደለይቲ ፍትሒ ኣይክጸንሑን እዮም። ምኽንያቱ ልክዕ ከምቲ ምኽንያት መደፊኦም መቃወሚኦም እውን ኣብ ምንጋስ ፍትሕን ማዕርነትን ዝተሰረተ ኣይኮነን። ህግደፍ ወላ እውን ናብቲ ቅድሚ ምምጻእ ዶክተር ኣብይ ዝነበረ ኣይ ኩናት ኣይ ሰላም ኩነታት እንተ ደኣ ተመሊሱ ሓንጎፋይ ኢሎም ብክልተ ኣእዳዎም ከም ዝሓቕፍዎ ኣይጠራጠርን። ምኽንያቱ ካብኡ ንላዕሊ ዝምነይዎን ዝጠልብዎን ለውጢ ስለ ዘየሎ። ገለ ካብኦም እውን በታ መራሒኦም ነበር ኣብ ዝሓለፈ መዓልቲ ናጽነት ዝሃባ ናይ ኣይፋለይን መደረ ናብ ልቦም ተመሊሶም ክኾኑ ይኽእሉ እዮም ዝብል ጥርጣረ ኣለኒ። እቲ ኣብዚ ቀጺሉ ዝመጽእ ሕቶ እምበኣር ስለምንታይ እዩ ኣብ ኤርትራ ፍትሕን ማዕርነትን ዝጠልብ ሓያል ተቃውሞ ኣብ ክንዲ ዝህሉ ብኣንጻሩ ንኣረሜን ስርዓት ህግደፍ ዱልዱል ደገፍ ዝህብ ሓይሊ ሰሪጹ ዝብል እዩ። ደገፍ ህግደፍ ንምትንታን ጥልቕ ዝበለ ዓሚቕ መጽናዕቲ ዘድልዮ እኳ እንተኾነ ጥቕልል ብዝበለ ኣገባብ ኣብ ኣርባዕተ ጉጅለ ብምኽፋል ክረአ ይከኣል። መብዛሕትኦም ካብ ስሱዕ ባህርያት ናይ ደገፍቶምን ናይቶም ሓውሲ ተቃወምቶምን ከምኡ እውን ካብ ድኽመት ናይ ገለ ደለይቲ ፍትሕን ዝነቐለ ምዃኑ ብቐሊሉ ከተስተብህል ይከኣል። እቶም ሓደ ዓይነት ጉጅለ ኣሳሰይቲ ህግደፍ መብላዕ ምብልዑ ብዝበ ዓዶም ክብልዑ ዝመረጹ ኮይኖም ነቲ ንሶም ናይ ሓዋሩ ረብሓ ዝብልዎ ንምውሓሱን ንምርግጋጹን ዝኽፈል ዋጋ ገይሮም ስለ ዝወስድዎ ንፍጹም ምልካውነት ኣሜን ኢሎም ኢዶም ዝሃቡ ዓይነት ደገፍቲ እዮም። እቶም ብኻልኣይ ደረጃ ዝስርዑ ዓይነት ኣሳሰይቲ ስርዓት ህግደፍ ከኣ ካብዞም ቀዳሞት ጉጅለ ኣሳሰይቲ ብምህዳም በዚ ዝብኢ እዚ ኣይንብላዕን ብምባል ዝተፈንጨሉ ህዳም ወይ እውን ልኡኻት ናይቲ ዝብኢ ክኾኑ ይኽእሉ። እቶም ህዳም ጸገሞም ምስ ዘሎ ዝብኢ ኮይኑ ብኻልእ ዝብኢ ንኽትክኣሎም ይሰርሑ። ክሳብ ልቦም ዝወድቀሎምን ዝዓግበሎምን ዝብኢ ዓዶም ዝረኽቡ ኸኣ ብኻብ ካልእ ገደቦ ዝመጸ መልኣኽ ንኸይምርሑ ነቲ ዝፈልጥዎን ወድና ዝብልዎን ዝብኢ ምስሳይ ቀዳማይ ዕላምኦም እዩ። ክሳብ ዝዓግብሉ ዝብኢ ዝረኽቡን ዝምልምሉን ከኣ ናብ ደንበ ፍትሒ ተጸንቢሮም ንቓልሲ ደለይቲ ፍትሒ ከም ዘይመውትን ከም ዘይዕወትን ንምግባር ይዋፈሩ። ንነብሶም ብስም ደለይቲ ፍትሒ ዝሰምዩ እኳ እንተኾኑ እቲ ንሶም ዝምነይዎ ፍትሒ ንደቂ ገደቦኦም ደኣ እምበር ንኹሉ ዝባጻሕ ፍትሒ ኣይኮነን ዝምነዩ። ፍትሒ ንዕኦም ልክዕ ከምቲ ካልእ ፍርያት ንሓደ እንተ ደኣ ሂብካያ ትጎድል ኮይኑ እዩ ዝረኣዮም። ኣብነት ንምጥቃስ ብዛዕባ ብዙሕነትን ኣሳታፍነትን ናይ ሓደ ኤርትራዊ ምትእኽኻብ ብዙሕ ግዲ ዘይብሎም ክነሶም ኣብቲ ወዲ ሃይማኖቶም ኣውራጅኦም ወይ ከኣ ካልእ ረቋሒ ከም ዝተበደለን ዝተዓብለለን ኮይኑ ክረኣዮም እንከሎ ጥራሕ ከም ተጣበቕቲ ናይ ብዙሕነትና ብምምሳል ንሕቶ ብዙሕነት ከም መዋገይ ዕዳጋ ይጥቀሙሉ። ኣብቲ ናይ ደቂ ገደብኦም ዓብላልነት ከም ዘሎ ዘረጋገጽሉ እዋን ከኣ ብዛዕባ ብዙሕነትና ምዝራብ ከም ትሕቲ ሃገራውነት ገይሮም ወቕዕዎ ማለት እዩ። ምስ ስርዓት ህግደፍ ዘለዎም ቀንዲ ጸገም ከኣ ተጠሊምና ዝብል ጥራሕ እዩ። እቲ ኣብ ቃልዕ ወፂኦም ዝዛረብሉ ጥልመት ንሕድሪ ስዋኣትና ዝብል ኮይኑ ናይ ሸፈጥ ምዃኑ በቲ ካልእ ተጋራጫዊ ባህርያቶም ትዕዘቦም። ምኽንያቱ ሕድሪ ስዋኣትና ህዝብና ብማዕረ ዝመሓደረላ ናፃን ዴሞክራሲያዊትን ኤርትራ ንምውሓስ ከም ዝነበረ ርዱእ ክነሱ፣ ስለምንታይ ነዚ ዘሎ ናይ ሕጂ ክውንነትና ምስሳይ ይመርፁ ዝብል ሕቶ ክምለስ ስለ ዘለዎ። ኣካይድኦም ንመብዛሕትኡ ናይ ዝሓለፈ ናይ 27 ዓመታት ውፅኢት ፖሊሲታት ህግደፍ ንኽዕቀብ ይሰርሑ። ንህግደፍ ካብ ስሩ ንኽምሑ ንዝቃለሱ ደለይቲ ፍትሒ ከዓ ይጻረሩ። ከም ውፅኢት ናይዚ ኣተሓሳስበኦም ከዓ ግደኦም ኣብ መስርሕ ናይቲ ክሳብ ሕጂ ክግበር ዝጸንሐ ናይ ኣንጻር ዓመፅ ቃልሲ ካብ ዓንቀፍትን መፍረስትን ምዃን ሓሊፎም ካልእ ሃናጺ ግደ ኣይተጻወቱን። ብዝሒ ተደናገጽቶምን ንዋታዊ ዓቕምታቶምን ካብቲ ናይ ደለይቲ ፍትሒ ስለ ዝተዓጻጸፍ ብዝተፈላለየ ምስሊ ብምውሳእ ነንዝተበገሱ ፍትሓውያን ቃልስታት ብምዕላል ነቲ ዝተበገስሉ ቅዱስ ዕላማ ይጨውይዎን ኣድላይነቱ ምስ ዘይረኣዮም ከኣ ነዊሕ ከይሰጎመ ብቐሊሉ ይኸልፍዎ ወይ እውን የበርዕንዎ ወይ ከኣ የቕህምዎ። እዞም መብላዕ መብልዑ ዝብኢ ዓዶም ክበልዖም ዝመረጹን ብምሉእ ልቦም ረድዮም ዝተቐበሉን እቶም ካብ ብዘይፈልጥዎ መልኣኽ ዝመሓደሩ ነቲ ዝፈልጥዎን ዘዕበይዎን ዘገበልዎን ሰይጣን ዝሓርዩን ክልተ ገጽ ናይ ሓደ ሳንቲም እዮም። ክልቲኦም ቀንዲ ኣሳሰይቲ ስርዓት ህግደፍ ኮይኖም ብዛዕባ ምምስራት ቅዋማዊት ኤርትራ ባህጊ የብሎምን። ቅዋም ዝብል ዘረባ ክሰምዑ እንከለዉ ባዕሎም ሓንጢጦም ዘዳለውዎ ወይ እውን ከም ገለ ክብል እንተ ደኣ ሰሊጥዎም ሓደ ካብቶም ኩሕላይ ወዲ ላምና ዝብልዎም ካብ ሰማይ ዝወርድ መልኣኽ ዝባረኸሎም ቅዋም እንተዘይኮይኑ ኩሉ ህዝቢ ኤርትራ ልክዕ ከምታ ናይ 93 ደም ብማዕረ ተር ከም ዓተር ኢሉ ዘርቅቖን ዘድመጸሉን ቅዋም ኣይንታዮምን እዩ። ዋላ እውን ኣብቲ ዝለዓለ ጽፍሒ ናይ ኮሚሽን ምንዳፍ ቅዋም እንተመጹ ነቲ ህዝብና ዘንበረሎም ሕድሪ ዕሽሽ ብምባል ህዝብና ካባኹም ንላዕሊ ዝኣምኖ ስለ ዘይብልና ዝሓይሽ እትብልዎ ባዕልኹም ሕረዩልና ይብልኹም ኣለዉ ብምባል ኣብ ድምፂ ሓፋሽ ቀሪቦም ንወልቀ መላኺ ህግደፍ ቾብላ ክብሉና እንከለዉ ህዝብና ኣብቲ መስርሕ ንድፊ ቅዋም ናይ 97 ተዓዚብዎም እዩ። እቲ ካልእ ኣብ መንጎ እዞም ክልተ ዓይነት ደገፍቲ እዚኦም ዘሎ ናይ ሓባር ረቋሒ ከዓ ፍርሒ እዩ። እንተስ ባዕሎም ዝፈብረኽዎ ፍርሒ፣ እንተስ እቲ ህግደፍ ክኸትቦም እንከሎ ኣብ እዛኖም ጠፋእኩም ብምባል ሕሹኽ ዝበሎም ፍርሒ ኣብ ከብዶም ኣትይዎም ኮይኑ፣ እንተስ ነቲ ዝሓልምዎ ናይ መወዳእታ ዕላማኦም ንምዕዋት ከም መሳርሒ ዝጥቀሙሉ መሳርሒ ኮይኑ ብዘየገድስ ብፍርሒ ኣዝዮም ዝተዋሕጡ ዝመስሉን ከም ሳዕቤን ከዓ ኣእምሮኦም ብዛዕባ ብሩህ መጻኢት ኤርትራ ንኸይሓስብ ዝተጋሩን እዮም። ከም ውፅኢት ከዓ ነቲ ብእንዳ ባዶ ሰለስተ ዝፍኖ ቤላቤለው ዝደግሙን ንነፍሶም ኣሚኖም ንኻልኦት ዘእምኑን ኣብ መወዳእታ ከዓ ህዝብና ነንሓድሕዱ ከም ዘይተኣማመን ንምግባር ተላባዕትን ጠፋእካን ዝሕመረቶም ወረታትን ኣብ ምምዛሕ ምርባሕን ይነጥፉ። እቲ ኣዝዩ ዘሕዝን ተስፋ ዘቑርፅን ባህርያት ናይዞም ጉጅለ እዚኦም ከዓ እቲ ኣብ መንጎ ክልቲኦም ወገናት ኣሎ ዝብልዎ ሓድነት ክሳብ ነቲ ካልእ ጸላኢና ዝብልዎ ወገን ዝዕወትሉ ዝጸንሕ ኮይኑ ኣብ ጽባሕ ዓወቶም ኣንጻር መቓልስቶም ብረቶም ከም ዘቕንዑ ኣብ ታሪኽና ክሳብ እዚ ቀረባ እዋን ዝተረኣየ ሓቂ እዩ። እቲ ካብ ኩሉ ንላዕሊ ሓደ ዝገብሮም ግን ብዛዕባ ትግራዎትን ኣምሓራን ዘለዎም ተለዋዋጢ መርገፂታቶም እዩ። ኣብ ደስ ዝበሎም እዋን ብወገን ደቡብ ካብ ተጋሩ ዓብዪ ሓደጋ ከም ዘንጸላልወና ዘሎ ብምቅላሕ ነቲ ናይ ኣይ ሰላም ኣይ ኩናት ኣጀንዳ ህግደፍ ከም በድብዱ ትሪኦም። ኣብቲ ካልእ እዋን ከዓ ተጋሩ ኣሕዋትና ዝብል ፖለቲካ ይነዝሑን ሓደስቲ ክንፍታት ብምውፃእ ወፍሪ የካይዱ። ከም ውፅኢት ናይዚ ከዓ ነዚ ሕጂ ህግደፍ ምስ መንግስቲ ኢትዮጵያ ኮይኑ ንወያነ ንምንብርካኽ ዝገብሮ ዘሎ ፈተነ ካብቶም ግዳያት ዝኾኑ ወያነን ህዝቢ ትግራይን ንላዕሊ ይቕንዘውን ካብኦም ሓሊፎም እውን ተጋሩ ዘይኮኑ ጸላእትና ኣምሓሩ እዮም ብምባል ምስ ወያነ ይውግኑ። ንሶም ካብቲ ውዒሉ ሓዲሩ ዘይተርፍ መጥቃዕቲ ኣምሓራ ክንከላኸል እንተ ደኣ ኮይንና ኣብ ዶባት ኤርትራ ዘይኮናስ ኣብ ዶባት ትግራይን ጎንደርን ኮይንና ኢና ብምባል ይምጉቱን ተወሰኽቲ ናይ ጠፋእና ግንባር ኣብ ሓንጎል ሰዓብቶም ይሃንጹ። ኣብ ሓንጎል ናይዞም ዓይነት ኣሳሰይቲ እዚኦም እምበኣር መጻኢ ዕድል ኤርትራ ኣብ ኢድ ናይቶም እንተጸሊኦሞም ደመኛታትና፣ እንተፈትዮሞም ከዓ ኣሕዋትናን ታሪኻውያን ስትራቴጂካዊ መቓልስትና ዝብልዎም ተጋሩ ደኣ እምበር እታ ኣብ ቅድሚ ዓለም ብ99.98 ሚእታዊት እወ ንናጽነት ብምድማጽ ልኡላውነታ ዘረጋገጸትን ዶባታ ብውድብ ሕቡራት ሃገራት ዝተፈልጠላ ሃገር ኤርትራ የላን ወይ እውን ኣብ ዝኾነ ይኹን እዋን ከም ንፋስ ክትበንን ከም ትኽእል እዮም ዝሓስቡ። እቲ እንኮ ውሕስነት ናጽነትና ኮይኑ ዝረኣዮም ከዓ ሰላምን ዴሞክራስን ዘይኮነስ ኣይ ሰላም ኣይ ኩናትን ሃዋህው ፈጢርካ ማይ እንዳስተኻ ምዕቃቡን እዩ። እዚ ክሳብ ሕጂ ዝተጠቕሰ ቀንዲ መለለዪ ባህርያት ኣሳሰይቲ ህግደፍ ቀደም ኣብ ዘመነ እኒ እኒ ሕምባሻ እንከሎ እምኒ፣ ክድዓት፣ ጥልመት ዝብሉ ስያመታት ነይሮሞ። እዞም ስያመታት እዚኣቶም ግን ነቶም ምስ ኢትዮጵያ ኮይኖም ዝወግኡና ዝነበሩ ብምልሻ ስርናይ ዝፍለጡ ዝነበሩ ኤርትራውያን ዝተሓዝአ ጥራሕ ኮይኑ ዝስምዖም ብዙሓት እዮም። እቲ ሓቂ ግን መብዛሕትኦም ኣባላት ምልሻ ስርናይ ደርጊ ነበር ብሰንኪ እቲ ዝነበረ ሕሱም ናብራ ተገዲዶም ዝተኸትቡ እምበር ልቦምሲ ምስ ህዝቦምን ሰውሮኦምን እዩ ዝነበረ። ከም ውፅኢት ናይዚ ከዓ ዝኣምንዎ ኤርትራዊ ሓዎም ትጋገዩ ኣለኹም ኢሉ ሕሹኽ እንተኢልዎምሲ ብቐሊሉ እዮም ናብ ደንበ ሰውራ ዝጽንበሩ ዝነበሩ። ደሓር ከኣ ከምዞም ናይ ሎሚ ኣሳሰይቲ ምልሻ ህግደፍ ኣብ ወጻኢ ዝነብሩ ዶካትራት፣ ደረፍቲ፣ ኢንጂነራት፣ መማህራን፣ ሰብ ሃብትን ኣውፈርትን ዘይኮኑስ ስርናይ ጸላኢ እንዳበልዑ ደቆም ዘዕብዩን ዓዶምን ህዝቦምን ዝሓለዉን እዮም ነይሮም። ወረ ገሊኦምሲ ኣብ ስኻሮም እንከለዉ ከይተረፈ ንሓንቲ ኤርትራዊት ጓል ኣንስተይቲ ሓደ ጦር ሰራዊት ደው ኣቢሉ ከዘራርባ እንተ ደኣ ርእዮም ነብሶም ስለ ዘይገብረሎም ካብ ስኽራኖም ወጺኦም ነታ ኤርትራዊት ሓፍቶም ከምዞም ናይ ሎሚ ምልሻ ህግደፍ ኣሕሊፎም ዝህቡ ዘይኮኑስ ካብ ኢድ ጦር ሰራዊት ናይ ደርጊ መንዚዖም ብሰላም ንገዛኣ ዘብጽሑ እዮም ነይሮም። ስለዚ ንዕኦም እንተ ደኣ ከዳዓት ኢልናዮም፣ ንዕኦም እንተ ደኣ ጠላማት ኢልናዮም፣ ነዞም ነዚ ኣብ ኤርትራ ዘሎ ስርዓት ን27 ዓመት ዕምሩ ንኸይሓጽር ዘሳስዩ ዘለዉ እዚ ይበዝሖም ኢልኩም ትሓስቡ? እቶም ምብላዕ ምብልዑ ብኢሳያስ ወዲ ኩሕላይ ላምና ንበላዕ ብምባል ንዕድሚኦም ሙሉእ ዝደኸሙ ባራዩ ንዕኦም ኢሳያስ ሓደ ከም ሓሙስ ስለ ዝኾነ ወላ እውን ኣብ ቅድሚኦም ኣብ ዲጋ ዓዲ ሓሎ እንተጥሓልናዮ ኣይከቐብጹን እዮም። ምናልባት ነቢ ኮይኑ ምስ ፈጣሪ ንኽራኸብ ከም ዝኸደን ኣብ ቀረባ እዋን ክምለስ ከም ዝኾነን ክሰብኩ ይጅምሩ ይኾኑ። ረኪስካ ባራ ቁማር እንተ ደኣ ተሳዒርካ ንኽትቅበሎ ቀሊል ስለ ዘይኮነ ኩሉ ዓይነት ናይ ኣጥፊእኻ ምጥፋእ ግብረ መልሲ ክህሉ እውን ተኽእሎ ኣሎ ጥራሕ ዘይኮነስ ድሮ እውን ኣንጻር ሓድነትናን ልኡላውነትናን ዝዓለሙ ሸርሕታት ውሑዳት ስለ ዘይኮኑ ተወሳኺ ጥንቃቐ ከድልየና እዩ ብምባል ናብቶም ሳልሳይ ጉጅለ ኣሳሰይቲ ከስግረኩም። እቶም ብሳልሳይ ደረጃ ዝስርዑ ዓይነት ኣሳሰይቲ ናይዚ ስርዓት እምበኣር እቶም ካብ ዘይንፈልጦ ሓድሽ ሰይጣን እንፈልጦን ኣረጊት ሰይጣንን ይሕሸና ዝብሉ እዮም። እዚኦም እውን እንተኾነ ፍርሖም ካብዚ ሕጂ ዘሎ ሰይጣናዊ ስርዓት ዘይኮነስ ካብቲ ክመጽእ ዝኽእል ዝገደደ ሓድሽ ሰይጣን እዩ። ኣብ ክንዲ ነዚ ዘሎ ሰይጣን ዓዲ በቲ ናይቶም ኣብ ጉጅለ ክልተ ዝጠቐስክዎም ኣሳሰይቲ ዘምጽዎ ሓድሽ ሰይጣን ዝትካእ ነቲ ዝፈልጥዎን ዝኣረገን ዝመሽመሸን ሰይጣን ዓዲ ሓሎ ይመርጹ። ክንድቲ ዝጋነን ሸውሃት ናይ ለውጢ የብሎምን። ምስቶም ካልኦት ደለይቲ ፍትሒ በሃልቲ ሓቢሮም ንኽቃለሱ ዘይሕሰብ ነገር እዩ። ዳርጋ ንመብዛሕትኡ ሓድሽ ተበግሶ ንሕሉፍ ታሪኽና ስለ ዘዘክሮም ቀልጢፎም ግርህ ኢሎም ኣይጽንበርዎን። ግዳያት ናይቲ ክሰርቀኒ ዝረኣኽዎስ እንተመላኣለይ እውን ኣይኣምኖን እየ ዝብል ኣበሃህላና እዮም እንተበልኩ ምግናን ኣይኮነን። ሕጽር ብዝበለ ኣገላልጻ እዞም ዓይነት ኣሳሰይቲ እዚኦም መቓልስቲ ስለ ዘይረኸብና መቓልስቲ ክሳብ ንረክብ እዚ ዘሎ ስርዓት ከም ዘለዎ እንተቐጸለ ግዲ የብሎምን። እቲ ቀንዲ ዘቕርብዎ ነጥቢ ኸኣ እቲ ከይወርድ እንፈርሖ ዝነበርና ዕንወትን መከራን ኩሉ ወሪዱ እዩ። ሕጂ ምስ ዘይመቓልስትና ተቓሊስና ብጀካ ካልእ ዕንወት ምምጻእ ከነትርፎ እንኽእል ካልእ ዕንወት የሎን ዝብል እዩ። ስለዚ ዝኾነ ብሃታ መጽእ ለውጢ ንረብሓ ህዝቢ ኤርትራ ኣይኮነን ካብ ዝብል እምነት እዮም። ነቲ ሃገርና ኣብ ሓደጋ ኣላ ዝብል ስነ መጎት ፈጺሞም ኣይቅበልዎን ጥራሕ ዘይኮነስ ናይ ሸፈጥ ከም ዝኾነ እዮም ዝገልጽዎ። ብኣገላልጽኦም እታ ህዝቢ ኤርትራ ተቓሊሱ ዝሰዓራ ኢትዮጵያ ኣብዚ ሕጂ እዋን ኣብ ካርታ ጥራሕ ከም ዘላ እዩ። ድሕሪ ሕጂ ንኤርትራ ጎቢጣ ክትዕወትሲ ይትረፍ ነተን ተሪፈንኣ ዘለዋ ክፍላተ ሃገራት እውን ኣብ ሓደ ጠሚራ ምኻድ ትርከቦ ዝብል እዩ። ቀዳማይ ስግኣቶም በቲ ካብ ኢትዮጵያ ክመጽእ ዝኽእል ሓደጋ ዘይኮነስ ብዛዕባ ህላወ ኤርትራዊ ሓድነት ጥራሕ እዩ። ብዛዕባ እዞም ዓይነት ኣሳሰይቲ እዚኦም እዚ ድሕሪ ምባለይ ናብቶም ብራብዓይ ደረጃ ዝመደብክዎም ኣሳሰይቲ ከሕልፈኩም። እዞም ብራብዓይ ደረጃ ዝስርዑ ጉጅለ ኣሳሰይቲ ስርዓት ህግደፍ ከኣ እቶም ካብዞም ሳልሳይ ጉጅለ ኣሳሰይቲ ዝተፈንጨሉ ኮይኖም ቀንዲ መቃለሲ ነጥቦም ፍትሕን ሰላምን ዝነገሳ ንኹሉ እትጥርንፍ ብልጽግቲ ኤርትራ ንምምጻእ እዩ። ነዞም ጉጅለ እዚኦም ካብ ጉጅለ ሰለስተ ዘፈንጨሎም ቀንዲ ነጥቢ ከኣ መቓልስቲ የብልናን ኢልና ኢድናን እግርናን ኣጣሚርና መጻኢ ዕድልና ንህግደፍ ኣሕሊፍና ኣይንህብን ዝብል ነጥቢ ጥራሕ እዩ። እዚኦም በብእዋኑ ደኺምና ከይበሉ ክሳብ ሕጂ ዝተቓለሱን ገና ዝቃለሱ ዘለውን ላህመት ናይ ደለይቲ ፍትሒ እዮም እንተበልኩ ምግናን ኣይኮነን። ክሳብ ሕጂ ንኸይዕወቱ ቀሪኑ ዝሓዞም ቀንዲ ጸገም ከኣ እዞም ኣቐዲመ ዝጠቐስክዎም ሰለስተ ዓይነት ኣሳሰይቲ ምስ ህግደፍ ግንባር ብምፍጣር እንዳተበራረዩ ስለ ዝተቓለስዎም እዩ። ኩሎም እቶም ሰለስተ ኣሳሰይቲ ጉጅለታት ዝሰማምዕሉ ሓደ ነጥቢ እንተሃለዎም ብዛዕባ እዞም ደለይቲ ፍትሒ እዚኦም ዘለዎም መርገጺ እዩ። ኩሎም ብሓደ ድምፂ ኮይኖም እዞም ደለይቲ ፍትሒ ዝረብሑ ኣይኮኑን ክብሉ ይስምዑ። እቲ ከም ካልኣይ ዕንቅፋት ኮይኑ ንኸይስጉሙ ዝገብሮም ነጥቢ ከዓ ኣገባብ ኣቀላልስኦም እዩ። ዋላ እኳ ቃልሶም ንፍትሒ እንተኾነ ፈለማ ኣብቲ ብኣውራጅኦም፣ ብሃይማኖቶምን ብቀቢልኦምን ወዘተ ዝተወጽዕዎ ስለ ዘድህቡን መብዛሕትኡ እቲ መረረኦም ከም ኣካል ናይቲ ዝዓበየ ናይ ዴሞክራሲ ቃልሲ ክፍታሕ ዝኽእል ክነሱ ኣብቶም ንኣሽቱ ጉዳያት ስለ ዘተኩሩ ነቲ ዓቢ ስእሊ ብቐሊሉ ይዝንግዕዎ ማለት እዩ። መብዛሕትኡ ጠንቂ ናይዚ ሽግር እዚ እቲ ቃልሲ ኩሉ ብድቁስ እንከሎ ኣቐዲሞም ንበይኖም ስለ ዝጀመርዎ እሞ ንዕኡ ጠንጢኖም ናብቲ ካልእ ምስ ዝጽንበሩ ጉዳዮም በቲ ካልእ ሓይሊ ተዋሒጡ ከይተርፍ ካብ ዘለዎም ስግኣት ክኸውን ይኽእል ይብል። እቲ ካልእ ዝዓበየን ደለይቲ ፍትሒ ንኸይዕወቱ ከም ማሕንቆ ኮይኑ ዝዕንቅፍ ኢለ ዝገልጾ ከኣ መቃለሲ ባይታ ምስኣን እዩ። እቶም ኣብ ግዜ ሰውራ ከም ውህባት ተወሲዶም ዝኽየዱ ዝነበሩ ኩሎም ዓይነት መቃለሲ ባይታታት ሎሚ ዳርጋ ምሉእ ብምሉእ ስለ ዘየለዉ ኣብዚ ሕጂ እዋን ቃልሲ ደለይቲ ፍትሒ ኣብ ናይ ማሕበራዊ መራኸቢታት ተሓጺሩ ይርከብ። ከምቲ ማይን ጽሉልን ናብ ዕዳጋ ይጎዩ ዝበሃል ሎሚ እዞም ኩሎም ዝጠቐስክዎም ኣሳሰይቲ ህግደፍን ካልኦት ወይጦታት ህግደፍን ገለ ጽቡቕና ዘይምነዩ ጎረባብትናን ግንባር ፈጢሮም ነታ ህግደፍ ንሕና እንተኸድና ኤርትራ ነዚኣ እያ ክትመስል ክብሉና ዝደልይዋ ኤርትራ ኣብ ፌስቡክ ሃኒጾማ ንርኢ ኣለና። እቶም ናይ ብሓቂ ደለይቲ ፍትሒ ከኣ ኣብ ውሽጢ እዚ ስለ ዝተቐብሩ ህዝብና እቲ ጥዑይ ካብቲ ሕሙም ንኽፈልየሉ ኣብ ዘጸግሞ ደረጃ በጺሕና ንርከብ ኣለና። ኣብ መወዳእታ መሲልካ እንታይ ኣምጺኻ ከም ዝበሃል እዘን በብኸተምኡ ዝምስረታ ዘለዋ ናይ ይኣክል ምንቅስቓሳት ነዚ ሕጂ ዘሎ ስርዓት ክቕይሮ ዝኽእል ሓይሊ እቲ ኣብ ኤርትራ ዘሎ ምዃኑ ክግንዘቡ ይግባእ። ግደአን ናይ ምስላጥን ናይ ምጥባቕን ዕማም ጥራሕ ክኸውን እዩ ዝኽእል። ነዚ ንምግባር ምስሊ ናይቶም ኣባላተን ምስሊ ናይቶም ንፍትሓዊትን ዲሞክራሲያዊትን ኤርትራ ዝቃለሱ ክኸውን ኣለዎ። እዚ ኸኣ ክኸይድ ዘለዎ መስርሕ ምዃኑ ኣሚነን እቲ መስርሕ ምህናጽን ምዕቃብን ልፍንቲ ናይ ንሓዋሩ ፍታሕ ኣብ ምምጻእ መቓልስቲ ክኾኑ ዝኽእሉ ብምልላይ እዩ ዝጅምር። ክሳብ ሕጂ ንሪኦ ዘለና ግን በቶም ነንሕድሕዶም ዝፋለጡን ዝቃረቡን ወገናት ዝተሃንጸ ምትእኽኻብ እዩ። እዚ ኸኣ ከም ሕማም ሕርሲ ጸገሙ ድሒሩ እዩ ዝረአ። እቲ ስምብራቱ ኸኣ ኣብ መስርሕ ምርጫ ፈጻሚት ሽማግለ ባይቶ ኣሜሪካ ይረአ ኣሎ። እቲ ካልእ ክንዝንግዖ ዘይብልና ጉዳይ ከኣ እቲ እንቐምጦ መዐቀኒ ዓወትና እዩ። መምዘኒና ብዙሕነትን ተሳታፍነትን ናይቶም ኣብቲ ዋዕላ ዝተረኽቡ ኤርትራውያን ብመንገዲ ሳተላይት ቴሌቪዥንን ካልኦት መራኸቢ ብዙሓንን ናብ ኤርትራ ኣብ ዝመሓላለፈሉ እዋን እቶም ኣብ ውሽጢ ሃገር ዘለዉ ለውጢ ናይ ምምጻእ ዓቕሚ ዘለዎም ኤርትራውያን ደለይቲ ፍትሒ ነዚ ማዕርግ ዋዕላና ምስ ተመልከቱ ኣማስያኡ ኣብ ወጻኢ ዝርከብ ህዝብና ብሓደ ድምጺ ኣብ ጎኖም ደው ከም ዝብል ዘነጽር መልእኽቲ ዘንጸባርቕ ክኸውን እንከሎ እዩ። እዚ ማለት ከኣ ኣብ ጽባሕ ዋዕላና ኣብ እንዳ ማርያም ሓደ ከም ሓጂ ሙሳ ወይ እውን ከም ናይ ወዲ ዓሊ ዓይነት ተበግሶ ምስ ዝቕልቀል ወይ እውን ኣብ ኣኽርያ ካልኣይ ወዲ ዓሊ ወይ እውን ሓጂ ሙሳ ምስ ዝውለዱ በዚ ኣብ ከከተማና ዘካየድናዮ ናይ ይኣክል ዋዕላ ተጸልዮም ንኽጽንበርዎ ዶ ምስ ተደረኹ ወላስ ካብቲ ኣብ ዝሓለፈ ዘምለጡና ዓበይቲ ዕድላት ናይ G15 ናይ ወዲ ዓልን ናይ ሓጂ ሙሳን ብዝገደደ ክገዳድዑን ኣሕሊፎም ክወሃቡን ዝዕድም ክኸውን ዝብል ሕቶ እዩ። ንምጥቕላል እዚ ሕጂ ኣካይዳ ይኣክል ቅልጡፍ ምትእኽኻብ ፈጢሩ ናይ መንግስቲ ለውጢ ኣብ ዝሓጸረ እዋን ከምጽእ ተኽእሎ ኣሎ። ኣብ ምምጻእ እታ ኩላትና እንምነያ ዴሞክራሲያዊት ኤርትራ ግን ውሕስነት የብሉን። ምኽንያቱ እቲ ነዚ ከምጽእ ዝኽእል ኣወዳድባ ግምጥልሽ ናይዚ ናይ ሕጂ ኣካይዳና እዩ ክኸውን ዘለዎ እብል። እቲ ምጥርናፍ ኣብ ክንዲ በቶም ደለይቲ ፍትሒ ዝጅምር ንዕኦም ኣግሊሉ በቶም ከም ቁጽሪ ሓደን ክልተን ዝተጠቕሱ ኣሳሰይቲ ስርዓት ህግደፍ ስለ ዝካየድ ዘሎ፣ ስለዚ ይኣክል ኣብ ክንዲ ንሓደ ወገን ጥራሕ ሓንጊሩ ዝብገስ ነቶም ናይ ብሓቂ ተቓለስቲ ዘሳትፍ መድረኽ ክኸውን ይግባእ ይብል። ሰላም ንኹሎም ኣህዛብ ኤርትራ፣ ኩሎም ዓይነት ምልክን ዓመፅን ፅን ኢልኩም ስለ ዝተኸታተልኩምኒ የቐንየለይ። ሕቶታት ተልዩ ሕቶታት ንክምልስ ሬዲ ቅሩብ እየ። ብዝተኻእለ መጠን ኣብ ክሊ እዚ ኣቕሪበዮ ዘለኹ ሓሳብ እንተ ደኣ ኮይኑ ዝበለፀ ይኸውን። የቐንየለይ። ኦኬ፣ ሓይሊ መንእሰይ ወፂኻ ክትኣቱ ትኽእል ኢኻ። ኣብዚ ኣርእስቲ ሒዙ ዝፀንሐ ሓውና ናስር፣ ወፂኻ ኣቶ ሓይሊ መንእሰይ ወፂኻ ኣቶ። ኦኬ፣ ኣብኡ ንኽትሓቱ ትደልዩ ኢድኩም ሓፍ ኣብሉ ክቡራት ኣሕዋት። ኣብዚ ሓውና ናስር ክዛረቦ ዝፀንሐ፣ ናባኻ መድረኽ ሓይሊ መንእሰይ ክቡር ሓው። ኦኬ፣ ታንክ ዩ፣ ሓድነትና። የቐንየልና ክቡር ጋሻና፣ ኣቶ ናስር ዑመር ዓሊ። ሕጂ እውን ደጊምና ብሽም ኩሎም ተኸታተልትናን ብሽምናን፣ ነዚ ናይ ሎሚ ኣርእስቲ የቐንየልና። ናብ መደብ ሕቶን መልስን ክንኣቱ ኢና ክቡራት ኣጋይሽና። ብዝተኻእለ ነቲ ዝሃቦ መግለጺ ገለገለ ተወሳኺ ሓበሬታ ዘድልዮ እውን ስለ ዘሎ ብኡ መሰረት ነቲ ናይ ሎሚ ሰሚናርና ክሰፍሕን ክዓብን ዝያዳ ሓጋዚ ዝኸውን ሕቶታት እንተተላዒሉ ጽቡቕ እዩ። ንጋሻና ሒዝዎ ዝመጸ ርእስቲ ብዝያዳ ዕሙቕ ኣቢልና መታን ክንመሃር። ጎተና ኣለኻ ተኾንካ ክቡር ሓውና ጎተና፣ ጎተና፣ ጎተና ኣለኻ ክትኮን ተስፋ ገብር። ጎተና ትሰምዓኒ ተለኻ ክቡር ሓውና ጎተና? ኦኬ፣ መጺኣ ኣላ። መጺኣ ኣላ ጎተና። ጎን። መጺኣ ኣላ። ኦኬ፣ ሕራይ። ወል ኤኒወይ ጽቡቕ ኣስተምህሮ ክከታተሎ ጸኒሐ ኣነ ብወገነይ ኣቶ ናስር። ናይ ብሓቂ መጀመርታ እቲ ትህቦ ዘለኻ ኣገልግሎት ብጣዕሚ ክነመስግኖ ንደሊ፣ እቲ ናይ ሚድያ ኣገልግሎት ማለት እዩ። ካብኡ እቲ ናይ ኣቦና ሓጂ ሙሳ እውን ናይ ብሓቂ ብጽቡቕ መልክዕ ኣቕሪብካዮ። ኣብቲ ክተቕርቦ ዝጸናሕካ ሓፈሻዊ ኣስተምህሮ ናይ ሎም መዓልቲ ኣይ ቲንክ ኣብ ሰለስተ ኣብ ገለ ከፊልካዮ፣ ብዝተፈላለየ መልክዑ ከዓ ከተቕርቦ ፈቲንካ። እቲ ህልው ዘለናዮ መድረኽ ስለ ዝኾነ ከዓ ርድኣካ እዩ። እንታይ ኣብ ነብሲ ወከፍ ነጥቢ እንታይ ክትሕልፍ ደሊኻ ሲ ብጽቡቕ ጽሙቕ ኣቢልካ ስለ ዘቕረብካዮ ጽቡቕ እኳ ተኾነ ግን ይርድኣና እዩ። ኤኒወይ ካብቲ ዘቕረብካዮ ብፍላይ ኣብቲ ናይ ህግደፍ ኣተኪርካ ብዙሕ ተዛሪብካ እሞ ኣብ መጨረሻ ዘቕረብካዮ እቲ ይኣክል ሲ ክጥርንፎ ዘለዎ ሓይሊ ክፈልጥ ኣለዎ ወይ ከዓ ንጹርነት ክህልዎ ኣለዎ ዝዓይነቱ መልእኽቲ ዘመሓላልፍ ዶ ኮይኑ ስምዓኒ። እዚ እቲ ናትካ ኣረኣእያ እዩ። ይኣክል ብኸመይ ክውደብ ትደልዮ ናትካ ኣተሓሳስባ ኣለካ። ይኣክል ብወገኑ እንታይ ዝብል፣ ንሕና ደጊም ኣፈላላይ ይትረፍ፣ ደጊም ዓዲ ኣብ ሓደጋ እያ ዘላ፣ ህዝቢ ኣብ ሓደጋ እዩ ዘሎ። ስለዚ ሎሚ ደጋፍን ተቃዋምን ተባሂልና እንፈላለየሉ መድረኽ የብቅዕ፣ ብሓባር ኮይንና ኩላና ንድሕነት ዓድና ንቃለስ ዝብል መጸዋዕታ እዩ ዘቕርብ ዘሎ። ይኣክል ክሳዕ እቲ ንሕና ንፈልጦ ከምኡ ኮይኑ ስምዓኒ። ግን ነዚ ብምጽራር ንኣብነት ኣብዚ ናይ ዋሽንግተን ዲሲ ቆይሙ ዘሎ ባይቶ ሓዳት ኣውፂኡ ኣሎ። ሓደ ካብቲ መምዘኒታቱ እንታይ ዝብል፣ ሓደ ናይ ህግደፍ ደጋፊ ነበር ማለት ኣብ ደንበ ደለይቲ ፍትሒ ካብ ዝመፅእ ውሑድ ግዜ እንድሕር ኮይኑ ነቲ ደንበ ደለይቲ ፍትሒ ቁርብ ብዝያዳ ክፈልጦን ርእሱ እውን ክፍለጥን ክእመንን ን3 ዓመት ዝኣክል ከይተመርፀ ክፀንሕ ኣለዎ። ኣብ ሓላፍነት ክመፅእ የብሉን። ክመርፅ ይኽእል እዩ፣ ክምረፅ ግን ኣይክእልን እዩ ዝብል ከም ሓደ መምዘኒ ኣቐሚጡ ኣሎ መስለኒ፣ እንተዘይተጋግየ። በዚ ዝሃብካና መሰረት ነዚ መምዘኒ እዚ ከመይ ትዕቅኖ? እንታይ ትብል? ብዛዕባ እዚ ዘለካ፣ ብዛዕባ እዚ መምዘኒ ዘለካ ርእይቶ እንታይ ይመስል? ክፈልጥ ምደለኹ። ቴንክ ዩ። የቐንየለይ። ኦኬ፣ ጋሻና መልሲ እንዳሃብና ክንከይድ ንኽእል ኢና። ክቡር ጋሻና ናስር ዑመር ዓሊ ትሰምዓኒ ተለኻ፣ መድረኽ ንዓኻ። ኦኬ፣ መጺኻ ኣለኻ። ኦኬ። እወ፣ ሕጂ እውን ያ፣ የቐንየለይ፣ ሽሙ ኣይሓዝክዎን፣ ሓታታይ ጎተና፣ ሓው ጎተና። ያ፣ እታ ሕቶ ተነጺራለይ ከም ዘላ፣ እቲ ባይቶ፣ እቲ ተመስሪቱ ዘሎ ባይቶ ንጉዳይና ኣብ ክንዲ ተቃዋማይን ደጋፋይን ዘይኮንና ክንሪኦ ዘለና፣ ጠርናፊ ግደ ሒዙ ክኸይድ ኣለዎ ዝብል መርገጺ እዩ ዘሎ እያ ትብል እታ መጀመርያ ዝበልካዮ። እታ ካልኣይቲ ከዓ ነዚ ሕጂ ካብ 3 ዓመት ንላዕሊ ዘገልገለ እንተዘይኮይኑሲ ኣብቲ ዝለዓለ ጸፍሒ ናይቲ መሪሕነት ክመጽእ የብሉን ዝብል ደውፅዎ ክራይቴርያ ማለት እዩ። ንዓይ እዚ ናይ ብሓቂ ብክልተ ዓይነት እየ ዝሪኦ። ቀዳማይ፣ ካብ መጀመሪኡ እቲ፣ ኣገይን፣ ከምቲ ዝበልክዎ እዩ። እዚኦም ኣብቲ መስርሕ ብሰንኪ እቲ ዝተገብረ ዘይእኹል ዝኾነ ምድላዋት ዝፍጠሩ ዘለዉ ነገራት እዮም። ኣብ ሪል ታይም ሕጊ የብልካ፣ ቅዋም የብልካ፣ በብዝመሰለካ ንኸተእትዎ ዝደለኻ ኣፍኩስ ኣቢልካ ነቲ ሕጊ ተእቱ፣ ንኸተውፅኦ ዝደለኻ ኢን ሪል ታይም ሕጊ ውፂኻ ተውፅእ። ንዓይ ዝያዳ እሱ እዩ ዘነፅረለይ። ኣብቲ ቀንዲ ናይቲ ፀገም ኣይኮኑን ነዚ ጉዳይ ዝርእይዎ ዘለዉ። እቲ ቀንዲ ናይ ብሓቂ ክኸውን ዝነበሮ እንታይ እዩ? ቅድሚ እዚ ናይ ሃታ ሃታ ባይቶ ምቓሙ፣ ልክዕ ከምቲ ኣብ ናይ ዋሽንግተን ዲሲ ዝተገብረ ዋዕላ ብህዝቢ እውን ቀሪቡ ዝነበረ ዳርጋ 100 ካብ ህዝቢ ተሰማማዓሉ። እዞም ሕጂ ባይቶ ነብሶም ሸይሞም ተሸይሞም ዘለዉ ማለት እዩ፣ ወይ ዘለዉ ሽመት እኳ ኣይኮነን። እሳቶም ኣብ ክንዲ ነዚ ናብ ባይቶ ምስራሕ ዝህንደዱ፣ እቲ ክስራሕ ዝግብኦ ዝነበረ ሆምወርክ ክሰርሑ ነይርዎም። ንሱ ከዓ እንታይ እዩ? ነታ ቀዳመይቲ ዕማሞም፣ ነታ ናይ ምዕርግቲ ናይ ዋሽንግተን ዲሲ ዋዕላ ኣካይድ ውሽጢ 3 6 ወርሒ እቲ ዝግባእ ጽፉፍ ፕሮሲጀር ኣዳልዮም እንተዝገብርዎ ነይሮም፣ ኣብዚ ሕጂ በፂሕናዮ ዘለና ኩነታት እውን ኣይመፅሐን። ስለዚ ንዓይ እዚ ሕጂ as we go ዝስራሕ ዘሎ፣ ካብ እኹል ምድላው ዘይምግባሩ ዝመፀ ጉድለት ኢለ እየ ዝሪኦ። የቐንየለይ። ኦኬ፣ ኣይ ሆፕ በሪሃ ክትከውን። እንድሕር ዘይበርሀ ነጥብታት ኣሎ፣ ሪጋ ሒዙ ሓውና ጎተና ስታ ክገብር ይኽእል እዩ። ካልእ ሕቶታት ካልእ እንዳገበረ። ውቅያኖስ ኣለኻ ዶ? ውቅያኖስ። ኦኬ፣ ውቅያኖስ ተዚ ኣለኻ? ኣለኻ፣ ኦኬ። ኣለኻ። ኤኒወይ፣ መጀመርታ ሰላም ሰምሞ። ኤኒወይ፣ ዓምና ናስር፣ ብመጀመርታ ታንክ ዩ፣ እታ ባቕሪብካ ዘለኻ ኩላ ከም ትውሓድ ጌርካ። ሕቶ ዘይብላ ሕቶ ይገደፍካላ። ሕቶ ከም ዘይሕቶ። ግን ኣነ ሓንቲ ሕቶ ክሓታ ደልየ ዘለኹ ሲ፣ ኣብዚ ናይ ዲሲ ዝነበረ ምርጫ እቲ ናይ ከተማ ድብልዎ፣ ማለት ሕጂ በዓል ዲሲ ሲ ልዕሊ 40 50 ሽሕ ሰብ ኣሎ፣ ኖ? ሕጂ ኣብቲ ዝተቐረቡ ሰባት ከኣ ሲ ብውሑዳት ብ50 ብ30 ዘይመልእ ሰብ እዩ እቲ ምርጫ መፂኡ፣ ኖ? ሕጂ እዚ ሲ ስጋብ ክንደይ ብቕዓት ኣለዎ እዩ? ወይ ከዓ ሓደ ሰብ ሲ ኣብ 100 ሰብ ተኣኪቡ ሲ ህዝቢ ኤርትራ 5 ሚልዮን ዘለዎስ ኣነ ተመሪፀ ኣለኹ እሞ ኣነ ኮንስቲቱሽን ክፅሕፈልኩም ዝብል ሕቶታት ይመፅእ ኣሎ፣ ኖ? እዚስ ከመይ ትሪኦ? እቲ ጉዳይ ናይ ምርጫታት ሲ ከመይ ብውሑዳት ሰባት ብዝደልይዎ ሰባት ይምረፅ ማለት እዩ ብሓፂሩ? እዚኣ ክትበርህ ደልየ፣ ኖ? ምርጫ ክኸውን ከሎስ ከመይ ክኸውን ኣለዎ? ንፅርቲ ድያ እታ ሕቶ? እዋ፣ እዋ፣ ሓው ውቅያኖስ፣ ያ፣ ንፅርቲ እያ ናይ ብሓቂ። ያ፣ እሱ እቲ መብዛሕትኡ ግዜ እንተ ደኣ ኣስተባሂልኩም፣ ብዙሕ ግዜ እንታይ ኮይኑ እዩ እዚ ባይቶ ሲ ከምቲ ዝድለ ብዙሕነት ዘይብሉ ኢልና ክንዛረብ ከለና፣ ስለምንታይ ኣሳታፊ ዘይኮነ ክንብል እንከለና፣ እታ ቀዳመይቲ ትመፅእ እንታይ እያ? ኣበይ ኣለዉ እያ ትመፅእ፣ ኣበይ ነይሮም? ወይ ከዓ እሞ ካብ ገዝኦም ዲና ወጢጥና ነምፅእ እያ። ሕጂ እዚ እቲ ፀገም ኮይኑ ዘሎ። ከም ዝበልካዮ ሲ ንኣብነት ኣብ ዘለኽዎ ዓዲ ኣነ፣ ኣብ ዳላስ 10 ሽሕ ንኸውን ኤርትራውያን ኣለና። ነታ ናይ ይኣክል ሽማግለ መሪፅና ንዋሽንግተን ዲሲ ዝሰደድናያ 50 ሰባት ኢና ንኸውን። ካብዞም 50 ዳርጋ እቶም 10 ዝኾኑ ሓለፍቲ መንገዲ ብዚ ዓዲ ዘይቅመጡ፣ ሰብ ትራክ ደላጎሱና እዮም ማለት እዩ። ሕጂ ደሓን ብ50 ንውሰዶ፣ ኖ? 50 እንተ ደኣ ኣብ ልዕሊ 10 ሽሕ ኣረኣኢኻዮ ክንደይ? 1% ከማን ኣይኮነን። 1% ናይቲ 10 ሽሕ ኣብ ዳላስ ዘሎ ከማን ኣይኮነን ማለት እዩ። ሕጂ እንታይ እቲ ፀገም? 1% ከዓ እዚ ትሕቲ እቲ ኦብቪየስ ዝኾነ ማርጂናል ኤረር፣ መብዛሕትኡ ግዜ እቲ ኣክሰፕተብል ዝበሃል ማርጂናል ኤረር 3% እዩ። ሶ ናይ ብሓቂ ከም ዝበልካዮ 1% ሲ ን10 ሽሕ ክውክል ይኽእል ድዩ ዝብል ሓደ ሕቶ ኣሎ። እቲ ካልኣይ ምስኡ ዝመፅእ ሕቶ ከዓ እንታይ እዩ? እሞ ተለይ መፂኦም ከ ደኣ እሞ ስቕ ኢልና ዲና እሞ ኢድናን እግርናን ኣጣሚርና ክንከይድ ድብል ከኣ ኣሎ፣ ከምዞም ናይ ኣብ ራብዓይ ጉጅለ ዝኸፈልክዎም ማለት እዩ። ስለዚ እቲ ሕቶ ሕጂ ናበይ እዩ ዝመፅእ? ደሓን ብ1% እውን ጀሚሮም ኣለዉ፣ ግን እዞም 1% እዚኦም ናይ ምጥርናፍ ግደ እንተ ደኣ ተፃዊቶም ካብዞም 10 ሽሕ ንብሎም ዘለና ሰባት ካብኡ ንላዕሊ እውን ከምፅኡ ይኽእሉ እዮም። ስለዚ ንነብሶም ኣብ ክንዲ ኣብቲ ካልእ ናይ ባይቶ ምህናፅን ካልእ ክስታይን ካልእ ኢንተርናል ክስታይ ኣብ ክንዲ ዝሓፅሩ ኣብዚ እንተዘብሉ ሲ፣ ኣነ ኣብዚ ቀረባ ግዜ ኣብ ናይ ሲኒት ዋዕላ ተሳቲፈ ነይረ። ኣባል ናይ ሲኒት ኣይኮንኩን፣ ግን ከም ደላይ ፍትሒ ኮይነ ከይደ ነይረ፣ ኖ? እንተ ደኣ እቲ ዝግባእ ምቅርራብ ጌርካ ክግበር ከም ዝከኣል ኣብ ናይ ቤይ ኤርያ ዝተገብረ ናይ ኣኼባ ርኤ ማለት እዩ። ዳርጋ እቲ ኣብኡ ዝነበረ ህዝቢ ካብቲ ዓዲ እዩ ዝመፀ፣ ኩሉ ዓይነት ሕብሪ ትርኢ። ባዕሎም እቶም ኣብኡ ዝነበሩ ናይ ቤይ ኤርያ ቼርማን መደረ ሂቡ ነይሩ። እዛ ሚስጥር እዚኣ ንገሩና እሞኒ ትመፅእ ዘላ ኤሌክሽን ሲ ልክዕ ከምዚኣ ጌርና ንህዝብና ክነውፅኦ ኢሎም። ስለዚ እቲ ፀገም ኣሎ፣ ፅቡቅ ኣለኻ። ደላይ ፍትሒ ክቃለስ ዝደሊ ኣሎ፣ ግን እቲ ዘየምፅኦ ዘሎ እንታይ እዩ ኣለሊና፣ ኩሉ ናብ ሓደ ገዛ ዝመፀሉ መንገዲ ኣድሂብና ክንሰርሕ ብምስራሕ ከም ፍታሕ ክብሎ ክእል ኣነ። ኣይ ሆፕ መሊሰ ይኸውን ተዋሰን። ኦኬ፣ ኦኬ፣ ስማዕ ኩሉ ተስፋ ገብር፣ ክቡር ጋሻና ትሰምዓኒ እንተለኻ፣ እንተዘይተጋገ ካብቶም ሸውዓተ ይበሃል፣ እቲ ናይ ኣሜሪካ እኮ ቁሩብ ንዓና እንታይ ይገብረና እንዲ፣ ሸውዓተ፣ ሓሙሽተ፣ 35 ገለ ዝበሃል ኣብቲ ንጥፈታት ኣሎ። ካብቶም ሸውዓተ ዝነበሩ ኔርካ እንተኾንካ ኑ ኣብቲ ናይ ቅድሚ ነቲ ዋዕላ ምእታው ድዩ ነይሩ ወይሲ ኣብ ግዜ ዋዕላ ድዩ ነይሩ? እንታይ ኣጋጢሙ? ኣበየናይ ኩነታት ኣለኻ ንስኻ ማለት እዩ? ተመሪጽካ ኣብ ናይ ሸውዓተ ዲኻ ኔርካ? ንዓይ እስከ ከም ገለ ጌርካ ኣትሕዘኒ ክቡር ሓውና። እዋ፣ ሓይሊ መንእሰይ፣ I think ከትሕዘካ ኣለኒ። ኣነ፣ ንሕና ኣብ ሚድያ ዘለና ሰባት ደኣ እምበር ኣብቲ ናይ ባይቶ ይኣክል ብዝኾነ ይኹን ዓይነት መለክዒ የለናን ኣብኡ። ከም ኤሪ ሚድያ ዎች ግሩፕ መጠን ነዚ ናይ ይኣክል ምንቅስቓስ ንክዕወት ገና ቅድሚ እቲ ናይ ዋሽንግተን ዲሲ ምዃኑ ቅድሚ ክልተ ወርሒ ኣቢልና ምስቶም ኣሰናዳእቲ ሽማግለ ንብዙሕነትናን ብብዙሕነቱን ኣሳታፍነቱን ብኤርትራዊ መልክዕ ዝማዕረገ ንክኸውን ንክንሕግዝ ኢልና ንሳተፍ ነርና። ካብ ወፃኢ ግን ኣባላት ናይቲ ባይቶ ኣይኮናን። ዘለና ሓበሬታ ከም ናይ ሚድያ ሰባት ዝመፀና ፀብፃባት ልክዕ ከምቲ ከማኹም ማለት እዩ። ተስፋ ገብር ሕጂ ትሒዘካ ኸውን። Okay, thank you. Thank you. I think ተዘይተጋገ ኣለኻ ዶ ኣዝማሪኖ እዩ? ኣዝማሪኖ። ኣዝማሪኖ። ቤላ ትስማዕ ኣለኻ። ቤላ ትስማዕ ኣለኻ። Thank you ካ ናይ ዓንተወይ። Thank you. Okay. Okay. ናስር፣ እንኳዕ ደሓን መጻኻ። ጽቡቕ ኣስተምህሮ እሞ፣ ንስኻትኩም ብናይ ሚድያ ዓይኒ ኢኹም ሕጂ እቲ ጃጅመንት ትገብሮ ዘለኹም ማለት እዩ። ብርኡይ ግን ስፔሲፊክ ኣይገበርካዮን ኣለኻ። እንታይ ሽግራት እዩ ኣብቲ ካብ ደይ ዋን ስጋብታ መጨረሻ ስጋብ ሕጂ ዓቢ ዓቢ ሽግራት እዩ ትብሎ ዘለኻ ሲ በልካዮን ኣለኻ። ምክንያቱ ንቀጥዓሉ ቀኒና ኣብዚ ነው ካብ መጀመርቱ ዝተባላሸወ ነገራትን ስጋብ እዚ ሕጂ ዝኸድዎ ዘለዉ ጉዕዞን ብነጥብታት በቲ ናትኩም ትዕዝብቲ እንታይ እንታይ እዩ እቲ ሜጀር ትብሎ ናስር ሓወይ? Thank you. Okay. Thank you ኣዝማሪኖ። ወል ከም ዝበልካዮ ብዝተኻእለ መጠን ንሕና ከም ኣብ ሚድያ ዘለና ሰባት ማለት እዩ፣ ነቲ ጉዳይ በቲ ንሪኦ፣ በቲ ንግምቶ ዘይኮነሲ፣ በቲ ንሪኦ ኢና ንገልጾ ነርና ክሳብ ዝቐረባ ማለት እዩ። እንታይ እዩ እቲ ርድኢትና ዝነበረ? እቲ ቀዳማይ ጸገም እቲ እንታይ እዩ እቲ ባህሪ ናይቲ ናይ ኣወዳድባ ይኣክል እዩ። ኣወዳድባ ይኣክል፣ ኩላትኩም ከም ትፈልጥዎ ኣብዚ ድሕሪ ናይ ኢትዮጵያ ኩነታት ዝመጸ ስለ ዝኾነ፣ መብዛሕትኦም እቶም ኣብቲ ግዜ እቲ ዝመጹ ከምቲ ዝገለጽክዎ ምስቲ ስርዓት ኮርዮም ዝመጹ እሳቶም እዮም ነይሮም። ስለዚ እሳቶም ክውሕዙ ምስ ጀመሩ ማለት እዩ ሰብ ከምዚ ናይ እንታይ ዝበሃል ናይ ማልቲ ሌቨል ኔትወርኪንግ፣ ኣነ ንዝፈልጦም ሓሙሽተ ሰብ ይጽውዕ፣ እቶም ሓሙሽተ ከዓ ነንዝፈልጥዎም ሓሙሽተ ሰባት ይዕድሙ፣ እቶም ዝፈልጥዎም ከዓ ሕጂ እቲ ጥርናፈ ንታሕቲ ንጎኒ ዘይብሉ ማለት እዩ፣ ንታሕቲ እንዳዓመቆ እንዳዓመቆ ኮይኑ ሕጂ እቲ ላዕሊ መጀመርያ ዝጀመራን እቲ ታሕቲ ዘሎን ዳርጋ ደቂ ሓወቦ እዮም ክኾኑ ማለት እዩ፣ ወይ ኣዕሩኽ ወይ ደቂ ገዛውቲ ወይ ደቂ ሓደ ዓዲ ወይ ደቂ ሓደ ሃይማኖት እዮም ክኾኑ ማለት እዩ። ስለዚ እቲ ቀንዲ ጸገም ኢልና ብቴክኒካሊ ክንገልጾ ከለና እዚ እዩ። ሕጂ ነዚ ከም ዘለዎ ነዚ ምትእኽኻብ ናይ ዝፋለጡ ሰባት ጥራሕ ወሲድካ እንተ ደኣ ህዝባዊ ናዕቢ ክትሰርሕ ትፍትን ኣለኻ ኮይንካ ክሊር ዝኾነ ናይ ሓደ ሳይድ ዝኾነ ምጥርናፍ ክኸውን እዩ ማለት እዩ። ሕጂ ኣንለስ ከምኡ ንኩሉ ኤርትራዊ ከምኡ እንተደይ ጌርካ ማለት እዩ። ግን እቲ ጸገም እንታይ እዩ? እቶም ኣብ ኢንተርነት ወፂኦም ከምኡ ዓይነት መሰጃት ዝገብሩ ነበሩ ኩሎም እኳ ተደይበልኩ መብዛሕትኦም ሓደሽቲ እዮም። ስለዚ ነቶም ንዕኦም ዝመስሉ ሰባት ከምኡ ክገብሩ እዮም። እቶም ንዕድሚኦም ሙሉ ን27 ዓመት ክቃለሱ ዝኽእሉ ከዓ ብኡ ሰርፕራይዝ ኣይኮኑን፣ ብዙሕ ንጡፋት እውን ኣይኮኑን ኣብኡ ኣብቲ ናይ መስርሕ ናይ ኢንተርነት ወይ እውን ከምቲ ብሓፂሩ ብዙሕ ነገር ረቋሒታት ኣለዉ። ኩሉ ከምኡ ተዝገብር ነይሩ ምናልባት ንኩሉ ህዝቢ ዝውክል ምጥርናፍ ኣኪብና ኣለና ክንብል ንኽእል ነርና። ሕጂ እንታይ ነይሩ ኣብቲ ዋዕላ ናይ ዲሲ እዚ እቲ ኣብኡ ዝወዓለ ህዝቢ ንጹር ኮይኑ ተራእይዎ ማለት እዩ። ብከምዚ ጌርካ ንኩሉ ህዝቢ ክውክል ዝኽእል ባይቶ ክትሰርሕ ኣይትኽእልን ኢኻ። ስለዚ ክንሓናፍጾ ክንክእል ኣለና ብኢድና። ከምቲ ዝተቐበልናዮ ከምቲ ድበፀና ካብ ኢንተርነት ደይኮነሲ ንሕና እቶም ነዚ ናይ ይኣክል መንቀሳቐስ ካብ ሰማይ ናብ መሬት ከነውርዶ ንሰርሕ ዘለና ኣካላት ኣብ መሬት ኣውሪድና ንመልክዕ ናይ ህዝቢ ኤርትራ ብዘሳኒ መልክዑ ክንሓናፍፆ ኣለና ዝብል እዩ ቀሪቡ ነይሩ። ኣንፎርቹኔትሊ እቲ ሽዑኡ ኣትዩ ዝነበረ መብፅዓ እንታይ እዩ? ካብቶም ሕጂ ዝመርሑ ዘለዉ ማለት እዩ። ነቲ ናሃቶም ርእይቶ ምስቲ ህዝቢ ዝህቦ ዝነበረ ርእይቶ ሪኮንሳይል ገይሮም ሓንቲ ከምታ እታ ኩሉ ዝምነያ፣ ብኩሉ ዓይነት መለክዒ ናይ ኩሉ ኤርትራ ዝኾነት ባይቶ ሰሪሖም ንምውፃእ እዩ ነይሩ። ግን ነዚ ኣይገበርዋን። ግን ኣብኡ መዓልቲ እንታይ ቃል ኣትዮም ወፂኦም? እዚ ገበርናዮ ኣለና፣ እዚ ለበዋታትኩም ግዜ ስለ ዘይረኸብና ኣብ ካልእ ግዜ ክንሪኦ ኢና። እዛ ንሓንቲ ወርሒ ከም ፈጻሚት ሽማግለ ኮይና ተመሪፃ ዘላ ሸውዓተ ዝኣባላታ ንኸተተግብሮ ንህባ ኣለና ኣብ ኢዳ ኢሎም ኣብ ኢዳ ሂቦማ ማለት እዩ። ክሳብ ሕጂ ዝሰማዕናዮ ነገር የሎን። ሕጂ እዚ እቲ ቀዳማይ ፌዝ እዩ። ድሒሩ ድመፅእ ዘሎ ግን ሕጂ ኣብ ውሽጢ እቲ ባይቶ ንሪኦ ዘለና ግን እንታይ እዩ? እቲ ርኡይ ነገር እዩ። ኣነ እንታይ ምበልኩ መስለካ? ሰባት እንተ ደኣ እቲ ክኸድዎ ዝግባእ እቲ ራይት መስርሕ ክግበር ዝግብኦ ኣብቲ ግዜኡ እንተ ደኣ ተለይ ገይሮም ንዕኡ ክጥሕስዎ ከለዉ ከዓ እንተ ደኣ ተሰማሚዖም ፅባሕ ንግሆ ከዓ ምስ ከዱ ነንሕድሕዶም ከምኡ ዓይነት ምትፍናን ከምኡ ዓይነት ምጥልላም ክመፅእ ምዃኑ ባህርያዊ እዩ። እዚ ኣብ ታሪክና ብዙሕ ግዜ ዝተደጋገመ እዩ። ስለዚ ኣነ እቲ ናይ መጀመርያ ሃንደበት እዩ ነይሩ፣ ናይ ምድላው ፀገም እዩ፣ ናይ ቴክኒካል ፀገም እዩ ዝብል። እዚ ሕጂ ዝሪኦ ዘለኹ ግን እቲ ውፅኢት ናይቲ ክዕረ ዝግብኦ ዝነበረ ኣብ እዋኑ ስለ ዘይተዓረየ ዝኸይድ ዘሎ ነገር እዩ። ስለዚ ህዝብና ብፍላይ እቶም ኣብ ከተማታት ዘለዉ ነዚ ነገር እዚ እቲ ፅቡቁ ናይዚ ናይ ይኣክል እንታይ እዩ? ብነፍሲ ወከፍ ከተማ ዝውነን ባይቶ እዩ። ስለዚ ነፍሲ ወከፍ ከተማ ነቲ ጉዳይ ናብ ናቶም ወሲዶም ነዚ ፀገማት እዚ ክኣሊ ብዝኽእል ናይ ሓደ ኣውራጃ እንተ ደኣ ኮይኖም፣ ናይ ሓደ ሃይማኖት እንተ ደኣ ኮይኖም፣ ናይ ሓደ ዕድመ እንተ ደኣ ኮይኖም፣ ናይ ሓደሽቲ ገዳይም ዘይብሎም እንተ ደኣ ነዚ ኩሉ እዚ ፀገም ሪኦም ሓናፊፆም ሰሰለስተ ከም ብሓድሽ ናብቶም ባይቶ ክሰድሎም ዝኽእሉ ባይታ ክፈጥሩ ክእልዎም ዝተለይ ገይሮም ግን ይኣክል ካብ ሕቕታ ምናልባት ናብቲ ዝለዓለ ከይሰግር እየ ዝሰግእ። ይቐኒለይ። ኦኬ፣ ኣብዚኣ እኮ ቁሩብ ተወሳኺት ሕቶ ነይራትኒ፣ ግን ደሓን ኣብ ሪጋ ዘለዉ ክገድፈሎም። ሓውና ጎተና ኣለኻ ዶ? ደሓር ከምፃ እየ፣ ደሓር ምስኣ ተወሳኺት ትኾን ሕቶ እያ ነይራ። ሓውና ጎተና ኣለኻ ተኾንካ፣ ሓውና ጎተና ኣብ ሪጋ ኣለዉ ብዙሓት። ኦኬ፣ ሓውና ጎተና። ኣለኹ። ኦኬ፣ ጎ ኦን ሓውና ጎተና። ኣለኹ። ሕራይ። ኣነሲ ክቡር ሓው ክልተ ነገር እየ ክሓትት ደልየ ሕጂ ሲ። ሓደ እቲ ንኣርባዕተ ክላሲፊኬሽን ዘውፃኻ እየን ኣብቲ ኣስተምህሮኻ። ኣይ ቲንክ እቲ ፀገማት ብሙሉእ ነጊርካና ኣለኻ። ፍታሕ ናቱ እንታይ ተገበርና ሓይሽ? ኣብ ነፍሲ ወከፍ ናብተን ዘቕረብካየን ፀገማት ከም ፍታሕ ማለት እቲ ቻለንጅስ ናቱ እንዲና ርኢና ዘለና። እንታይ ዓይነት ሶሉሽን እዩ? እንታይ ዓይነት ኦፕሽን እዩ the best solution ከምፃልና ዝኽእል? እንታይ ዓይነት ካልእ ኣገባብ ኣሰራርሓ እዩ ነቶም ከምኡ ዓይነት ጥርጥራት ዘለዎም ብዝተፈላለየ መልክዕ ዝተሓፅሩ እምነት ዘለዎ ቃልሲ ወይ ከዓ ካብቲ ዘለዎ እምነት ከልግሶም ዝኽእል እሞ ናብቲ ቁኑዕ ቃልሲ ከምፅኦም ዝኽእል እንታይ ምስ ንገብር እዩ? ብወገና ከም ደለይቲ ፍትሒ ሲ ነቶም ከምኡ ዓይነት ኣተሓሳስባ ዘለዎም ማሪኽና ኣብቲ ቁኑዕ ኣተሓሳስባ ንምምፃእ እንታይ ጎዲልና ኣሎ? እንታይ ክንገብር ግባኣና እየ ክብለካ ድሌታ ቀዳመይቲ። ካልኣይቲ ኣብ ልዕሊ ጉዳይ ዓንደ ብርሃን ኣብ ዶክተር ኑር ዝተፈፀመ፣ ዶክተር ሳልሕ ኑር ዝተፈፀመ ዓዲምካ ዕድመ ናይ ዘላ ኣረኣእያ እንታይ ይመስል? ብኸመይ ምገለፅካያ ከስኻ ከም ደላይ ፍትሒ፣ ከም ሓደ ናይ ሚድያ ሰብ እቲ ፍጻሜ ኣሉቶ ኣረኣእያ ኣለካ ወይስ እወንታዊ ኣረኣእያ ኣለካ ኣብዚ ጉዳይ እዚ? Thank you። የቐንየለይ። ሕራይ ሓው ጎተና፣ thank you። ኣነ እተን ኣርባዕተ ኣቕሪበየን ዘለኹ ከም ፍታሕ ኢለ ዝሓስበን እንታይ እዩ? መጀመርያ እቲ ኣዌርነስ ክህሉ ኣለዎ። ኣዌርነስ ክህሉ ኣለዎ ኣብ ኩሉ ደረጃ ማለት እዩ። እዚ ጸገማት እዚ ከም ዘሎ እቲ ከም ፍታሕ ኢለ ዝሓስቦ እንታይ እዩ? ብፍላይ ኣብዚ ሕጂ ዘመን ናይ ይኣክል ኣብ ዘለናሉ እዋን ማለት እዩ። ይኣክል ከም ግራስ ሩት ሙቭመንት ማለት እዩ። ከም ግራስ ሩት ሙቭመንት ነዚኦም ኣርባዕተ እዚኦም ከም ዘለዉ ፈሊጡ ተኺኢሉ ነርባዕቲኦም ናብቲ ደላይ ፍትሒ ንኸምፅእ ክኽእል ምፍታን ፅቡቅ እዩ፣ ዝከኣል እንተኮይኑ። ኣነ ግን እንታይ ይርዳእ ምስለካ፣ እቶም ቀዳሞት ፐርማነንት ዳሜጅ ኣሎ ኢለ እየ ዝኣምን። ክዕረዩ ይኽእሉ ኢሎም ኣይሓስብን እየ። ክዕረዩ ኣይክእሉን ጥራሕ ዘይኮነ፣ ወላ ድሕሪ ኣብ ዴሞክራሲያዊት ኤርትራ እውን ስቲል ምሻለካ ምናልባት እቲ ናይ ዴሞክራሲ ምስ ረኣዩ እንተደይ ተቐይሮም ክቕየር ይኽእል ዝብል ኣተሓስባ የብለይን። እቶም ካልኣይ ምናልባት ኣብዚ ደለይቲ ፍትሒ ብዙሕ ስለ ዝሰርሑ ደሓን፣ ግን እቶም ተስፋና ክኾኑ ዘለዎም እዞም ሳልሳይን ራብዓይን እዮም። ሳልሳይን ራብዓይን ኦረዲ ደለይቲ ፍትሒ እዮም። ካብ ኩሉ ዓይነት ህዝቢ እዮም፣ ካብ ኩሉ ዓይነት ሃይማኖታት እዮም። እቲ ፀገሞም እንታይ እዩ? ቅድሚ ሕጂ ስለ ተጠልሙ መብዛሕትኦም እዚኦም ወይ ተጋደልቲ ዝነበሩ እዮም፣ ወይ ተቃለስቲ ዝነበሩ እዮም፣ ወይ ሓፋሽ ውድባት ዝነበሩ እዮም፣ ወይ ካብዚ ሓድሽ ወለዶ እዮም። ንኩሉ ህዝብና ዘጠቃለለ ሳይለንት ማጆሪቲ እዩ። ሕጂ ነዚ ሳይለንት ማጆሪቲ እዚ ክገርመኩም ኣብዛ ናይ ስኒት ካብ ዝተዓዘብክዎ ኣዝዩ ዝመሰጠኒ ነገር እዚ እዩ። እንታይ ኢሉ ሓደ ካብቶም ኣባላት ናይ ስኒት፣ ዶክተር መን፣ ዶክተር ኢብራሂም ስራጅ፣ ነቶም ንኣብነት ናይ ኣስላም ወሲድኖ፣ እቶም ኣስላም ኣብ ኣኼባታት ኣብ ጉዳይ ሃገር ኣብዚ ከሚሳት ኣይመፁን እዮም ትብሉ፣ ሎማዓንቲ ኣስላም ከመይ ገይሮም ከም ዝመፁ፣ ከመይ ጌርካ ከም ተምፅኦም ኣርኢናኩም ኣለና ኢሉ ኖ። ሕጂ ሰብ ኣጣቂዕሉ በቲ ዘረብኡ ተሓጒሱ። ግን ዝገርመኩም እዚ ናይ ንግሆ እዩ ነይሩ። ናይ ምሸት ሓንቲ ካብተን ኣብቲ ዋዕላ ዝነበረት ጓል ኣንስተይቲ ካብ ቤይ ኤርያ ነታ ናቱ ዝበላ ዘረባ ክትምልስ ክትብል ዝሃበቶ ዘረባ ነይሩ። እንታይ ኢላ? ኣንተ ወይ ዶክተር ኢብራሂም ስራጅ ከምዚ ኢልካ ነርካ፣ ንሕና ግን ከምኡ ስለ ዝረኣና ኣይኮናን፣ ሕጂ ኣስላምን ክርስትያንን ስለ ዝረኣና ኣይኮናን ኣብዚ መፂና ዘለና። ኣብዚ መፂና ዘለና እተን ሓሙሽተ ነጥቢ ተለዓላ ስለ ዘገድሳና ጉዳይና ስለ ዝኾነ ኢና መፂና ዘለና ኢልና። ስለዚ ካብኣ ተምሃርክዋ ነገር እንታይ እያ? ኩሉ ግዜ እቲ ኒች ማርኬት ዝበሃል ኣሎ ኖ። ይኣክልሲ እቲ ኒች ፈሊጡ ሰብሲ እንታይ እዩ ዝደሊ ዘሎ? ገለ ሰብ ኣሎ ንኣብነት ኣብ ጉዳያት ከምዚ ናይ፣ ኣነ ናይ ትራምፕ ደገፍቲ እየ ዝዝክር። ናይ ትራምፕ ደገፍቲ ተሪኢኹሞም፣ ኣብቲ ትራምፕ ሃለውለው ክዛረብ ከሎ ከምዚ ናህና ማለት እዩ ጓይላ ክህሉ ከሎ ብዙሕ ህዝቢ ይመፅእ። ኣብቲ ናቱ ሕጂ ሃለውለው ዘረባ ክዛረብ ከሎ ሰንድ ሄር ባክ ኢሎም ሆ ሆ ይብሉ። ኣብቲ ቁም ነገር ብዛዕባ ቁጠባ ገለ ከብል ከሎ ክንባህቁ ጅምሩ፣ ቴሌፎኖም ክርእዩ ጅምሩ ማለት እዩ። ስለዚ ንሕና ከዓ ህዝብና እንታይ እዩ ዝደሊ? ጓይላ ኣይኮነን ዝደሊ ዘሎ ብሰዓት እዚ። ህዝብና ፍታሕ እዩ ዝደሊ ዘሎ። ስለዚ ዝኾነ ዓይነት ንገብሮ ምንቅስቃሳት ነቲ ሻቕልኡ፣ ነቲ ዘሰክፎ ዘሎ፣ ነቲ ፅባሕ ንጎ ካብ ዝመፅእ ሰይጣን እዚ ሕጂ ዘሎ ጊደፎ ከም ዘለዎ ይኸይድ ክሳብ ካብ ሰማይ ዝወርደልና ኢሉ ኣብ ክንዲ ዘብል ኩሉ ንገብሮ ኣብ ፍታሕ ዝተመርኮሰ፣ ኣብ ፍታሕ፣ ፍታሕ፣ ፍታሕ። I think that's the solution. That's the short answer ክህባ ዝኽእል። ኦኬ፣ ኦኬ፣ ስማዕ ኩሉ ተስፋ ገብር። ካልኣይቲ ተመለስ። እወ፣ ምስኣ ናይ ዓንደ ብርሃን፣ ሶሪ፣ ናይ ኣተዓዳድማ። ኦኬ፣ that's an interesting question. ኣብኣ I wish ኣነ እቲ ከም ተዓዛባይ፣ ከም ብዛዕባ እዚ ናይ ዋሽንግተን ዲሲ ንነዊሕ ዝተኸታተልናዮን ዝፀሓፍናሉን እየ ክምልሳ እዚኣ። I wish እቶም ባይቶ ባዕሎም ክምልስዋ ዝኽእሉ። ግን እንታይ ክብል መስለኩም? ቀዳማይ ነገር እቲ ናይ ዓንደ ብርሃን ይኹን ናይ ዶክተር ሳልሕ ብናይ ሓደ ሰብ ርእይቶ ወይ ብናይ ዝተወሰኑ ክስታይ ኣቢልካ ደው ምባል ኣይድግፎን እየ። እዚ እቲ ናይ መወዳእታ ምስ ኮነ ኣይድግፎን እየ። ከምዚ ናይ ዓንተ ወይ ንብሎ ነበርና ማለት እዩ። ናይ 3 ዓመት ገለ ዝበሃል ኣብ ሪል ታይም ዝመፅእ ሕጊ ይድግፍን እየ። ኩሉ ግዜ ፕሮሲጀር ተውፅእ፣ በቲ ፕሮሲጀር ትኸይድ። እቲ ቀንዲ ዘይድግፎ ግን እንታይ እዩ? ካብ መጀመሪኡ እቶም ኣሰናዳእቲ ኣብ ክንዲ ኮንትሮቨርሽል ዝኾኑ ሰባት ኣብ ከምዚ ሲ ጠርናፋ ኢኻ ትደሊ፣ ኖ? ክጥርንፈካ ዝኽእል ሰብ ኢኻ ተምፅእ። ስለዚ ኣብ ጠርነፍቲ፣ ኣብ ምጥርናፍ ሓይሎም ኣቢሎም እንታይ ኢኻ ትገብር ኩሉ ግዜ? ክጥርንፈካ ዝኽእል ሲ መሊኦም ኣለውና እኮ። ኣነ ሽዑ ሓንጎለይ መፅያ ነበረት ሰይቲ ወዲ ዓሊ እያ። ሰይቲ ወዲ ዓሊ እዚ ካብ ስዊድን ኣየር ቲኬት ከፊልካ ኣምፂኻ ኣብቲ ዋዕላ ኣውዒልካ፣ ኣነ ሲ እዚ ዝሓለፈ ዓመታት ሲ ሰብኣይ ንኾንቱ ዝጠፍአ መስለኒ ነይሩ ኩነታት ናይ ኤርትራውያን ርኤ። ሕጂ ግን ከምዚ ጌርኩም ኤርትራውያን ተጠርኒፍኩም ኣብዚ ዋዕላ ዲሲ ክሪአኩም ከለኹ ወዲ ዓሊ ሓንሳብ ዘይኮነስ ካልኣይ ህይወት ነይርዎ፣ ሳልሳይ ህይወት ነይርዎ፣ እንተዝመውት እውን፣ እንተዝስዋእ እውን ደስ ምበለኒ ኢላ እንተ ደኣ ተዛሪባና፣ ካብዚ ንላዕሊ ክሓቁፍ ዝኽእል መልእኽቲ ክህበና ዝኽእል መዳርያ ኣይነበረናን። ስለዚ ኣብዚ ኣገይን ከምቲ ናይ ካልእ ማለት እዩ፣ ከምቲ ናይ ሃታ ሃታ እንታይ ኣሎ መስለኩም፣ ኩሉ ግዜ ዝጥቀመላ ቃል ኣላ። ንሕና ኩሎም ንገብሮም ምትእኽኻባትና ውራያትና ኣብ ክንዲ ካብ ብመጀመሪኡ ከነጸብቖም ኢልና ንገብር፣ ዳርጋ ዓብዪ ኣጀንዳ ሒዝና ንብገስ፣ ግን ኣብ ኣተጋግበራ ናይ ንግበሮ እሞ ኣይነጸብቆ ዓይነት ኣካይዳ እዩ ዘለና። ስለዚ ኣይ ሆፕ ካብዚ ተማሂርና ንኸውን፣ ብዝተኻእለኒ መሊሰላ ኸውን። ምናልባት ኣብታ ናይ ዶክተር ሳልሕ ግን ዝያዳ ፎካስ ክገብር ደስ ብለኒ። ምክንያቱ ኣብ ልዕሊ እቲ ዝተገብረ ጌጋስ ካልእ ጌጋ እዩ ተደጊሙ ነው ንበል እስከ ደሓን። ቅድሚያ ባይዘወይ ሓንቲ ዝረሳዕክዋ ነገር ኣላ። እቲ ህዝቢ እቶም ኣካየድቲ ናይቲ እቶም ኣዳለውቲ ናይቲ ዋዕላ መደርቲ ሲ ብህዝቢ ንክምረፁ ተባሂሉ ኦንላይን ዲስትሪቢዩት ዝገበርዎ ፎርም ነይሩ። ንሕና ንዓኣ ከም ኤሪ ሚድያ ዎች መጠን ንከታተላ ነርና፣ ንፈልጥ መን ይመርሕ ነይሩ፣ ንፈልጥ መን ይምራሕ ነይሩ፣ ፅቡቅ ጌርና ንፈልጥ። ሕጂ ቀዳማይ ነቲ ባዕሎም ደውፅዎ፣ ነቲ ባዕሎም ዘውፅዎ ፕሮሰስ ኣምዳጓሓፈ እትዮም ብኻልኦም ክኸዱ ምፍታኖም ሓደ። ካልኣይ ነቲ እሶም ዝህብዎ መመኽነይታ ኮምፕሊትሊ እቲ ዝህብዎ መመኽነይታ ጌጋ ከም ዝኾነ፣ ነብዚ ቀረባ ግዜ ዳንኮነል ቀዳማይ ስለ ዝወፀ ሲ ኣውያን መደርቲ እንከለዉ ስለምንታይ ኢና ንዳንኮነል ንህቦም ኢልና ኢና ኣትሪፍና ክበሃል ሰሚዐ ብሓደ ኣኼባ በቶም ዝለዓሉ ኣብቲ ፀፍሒ ዘለዉ ሰባት ማለት እዮም። ጭብጢ ሓቲተ፣ ጭብጢ ተዋሂብኒ፣ እቲ ጭብጢ ግን እቲ ተባህለን እቲ ኣብቲ ጭብጢ ዘሎን ኣይራኸብን እዩ፣ ፈፂሙ ኣይራኸብን እዩ። ስለዚ ሓደ ካብቲ ክእረም ዝግብኦ እንታይ እዩ? ጌጋ ክህሉ ባህርያዊ እዩ። ንሕና ሲ ፐርፌክት ኣይኮናን፣ ነናብራ ኣለና። እዚ ኩሉ ንሰርሖ ዘለና ንህዝብና ኢልና ኣብቲ ዘለና ግዜ እዩ፣ ምስ ናብራና እንዳተበልና ኢና። ግን ጌጋ ክፍፀም ከሎ እወ እዚኣ ተጋጊና ኢልካ ነቲ ህዝቢ ምንጋር ዳርጋ ጌጋ ኣይተፈፀመን። ስለዚ እዚኣ እታ ትጎድለና ዘላ። ኣብታ ናይ ዶክተር ሳልሕ፣ ዶክተር ሳልሕ ዝተቃወሞ ሰብሲ ፈፂሙ ኣይነበረን። ዶክተር ሳልሕ እዚ ንኸይዛረብ ዝተቃወሞ ሰብ ኣይነበረን። ሕጂ ኣብኡ መፂኡ፣ ናብኡ መፂኡ ከብቅዕ፣ ኣብኡ መፂኡ ወላ ሓንቲ ከየበርከተ ክምለስ እንከሎ፣ እቲ ኦልሬዲ ብኻልእ ክጥርጥሮ ዝፀንሐ መሊሱ ንክጥርጥር፣ እዋ፣ ካብ መጀመሪኡ ዶክተር ሳልሕ ንዓንደ ብርሃን እንታይ እዮም ዝብልዎ? ከሰንድ እዩ መፂኡስ፣ ወላስ ክዛረብ እዩ ናይ ብሓቂ መፂኡ ነይሩ ዝብል ሕቶ ኣብ ልዕሊ እቲ ካልእ ቁስሊ ከዓ ይመፅእ ማለት። ስለዚ ስቲል ከሚሳት ኣዚና ክንጥንቀቕ ኣለና፣ ምክንያቱ ብዙሕ ሰንሲቲቪቲ ኣሎ። ንሕና ኣብዚ ሕጂ እዋን ቀንዲ ዕላማና ክኸውን ዘለዎ ህዝብና ብሓንሳብ ከመይ ገይሩ ተጠርኒፉ ካብ ከምዚኦም ዓይነት ደቀቕቲ ደቀቕቲ ወፂኡ እቲ ዝዓበየ ፒክቸር ክርእየሉ ዝኽእል ምድለዋት ኢና ክንገብር ዘለና። ኣይ ሆፕ መሊሰልካ ክኸውን። ኦኬ፣ ታንክ ዩ። ውቅያኖስ ኣለኻ ዶ? ውቅያኖስ ኣለኻ? ምልክት ሃቡና ፕሊስ። ውቅያኖስ ኣለኻ? ኦኬ፣ ጎ ኦን። ኦኬ፣ ታንክ ዩ። ዓንቶይ ንእሽተይ ኣጉድል ኣቢልካ ኣላ፣ ፍታ ክስታይ ሲ ኣብ ዳላስ 10 ሓሳብ ኣለኹ ድያ ኣብ ማይክ? ኦኬ፣ ሶሪ። ኦኬ። ኣብ ዳላሲ 10,000 ኣለና ኢልካ፣ ካብቶም 10,000 ሲ 50 ሰብ መፂኦም ነው። ሕጂ ሲ እቲ ኣተዓዳድማ ሲ ሰብ ብወገነይ ወገንካ ድዩ ወይ ብሃይማኖት ሃይማኖትካ ድዩ ድዕደም ወይ ነቲ ካልእ ሰብ ክመፅእ ዘይክእል ነው። ካብ 10,000 50 ሰብ ተመፂኦም ሲ እቲ ህዝቢ ነቲ ደንበ ተቃውሞ ኣይደገፎን ኣሎ ማለት ድዩ? እዚኣ ሓንቲ። እታ ካልኣይቲ ኸ እዚኣ ተበላፂት ድብላ ኣላ። ኣነ ተበላፂት ማለት ካልኣይ ዜግነት ማለት እዩ። እሳ እታ ቀንዲ ሕማም ናይ ኤርትራውያን ማለት እያ። ሕጂ እዛ ተበላፂት እዚኣ ኩሉ ሰብ ሕጂ ዶክተር በረኸት እታ ቅዋም ፅሒፍዋ። ዓዲ ምስ ኣተወ እታ ቅዋም ኢሳያስ ምስ ተፀግዓ ነታ ተበላፂት ስለ ዘላቶ ንዓ ተጠቂሙ ወፂኡ ቻለንጅ ኣይገብርን እዩ ማለት እዩ። ሕጂ ኣብ ሓደ ሃገር ሲ ሓደ ዜግነት እዩ ዝግባእ ነው። ሕጂ እዚ ዜግነት ክልተ ዜግነት ዘለና ሲ ፅባሕ ንጎ እዚኦም ዋላ ሕጂ ዝዛረቡ ዘለዉ መራሕቲ ኢና ዘለዉ ሲ እንድሕር ዘይጠዓሞም ነታ ተበላፂት ተጠቂሞም ገዲፎምና እውን ክኸዱ እዮም ማለት እዩ። ሕጂ ኣብዛ ናትካ ደፀሓፍካያ ፅሕፍቲ ሲ ብዛዕባ እዛ ተበላፂት ቁሩብ ተተእትወላ ፅብቕቲ ነይራ። ንምንታይ ሕጂ ወላ እዚ መንግስቲ ይኹን ወላ እቲ መፃኢ መንግስቲ ሲ ሓንቲ ዜግነት ኢና ነፍቅድ ምረፁ ተተባሂልና ሲ እዚ ህዝቢ ብደገ ደሎ ሲ ኣነ ፎር ሹር ነዛ ተበላፂት ገዲፍዋ ከም ዘይከይድ ይፈልጥ እየ። ሕጂ ብዝያዳ ሲ ብዛዕባ እዛ ተበላፂት ከዓ ሲ መብርሂ ተትበና። ታንክ ዩ። የቕኔለይ ውቅያኖስ። ሶሪ፣ ሓንቲ ወይ ከምቲ ዝሓሰብካዮ ኣይመለስክዋን እታ ናይ ዳላስ። ኖ፣ እቲ ጸገም ሰብ ነንዝደለዮ ስለ ዝዕድም ኣይኮነን እቲ ቀንዲ። እቲ ቀንዲ ኣነ ከም ዝበልኩ ሓንቲ ወይ እቲ ህዝብና ኣብ ዝሓለፈ 27 ኣብ ሓደ ዳስ ኮይኑ ክቃለስ ስለ ዘይጸንሐ ጥራሕ እዩ። ሕጂ እቶም ኣዳለውቲ እንታይ እዮም ኣስዩም ገይሮም? በቃ ቴሌፎን ድውል ኣቢልካስ ንክልተ ሰባት ነገር ኣቢልካስ፣ ሄይ፣ ንዳላስ፣ ንዋሽንግተን ዲሲ ባ ሰለስተ ስደዱልና እሞ ትብሎም፣ እቶም ንሶም ዝሰደዱሎም ከዓ ይቕበልዎ፣ ማዕ ሰላማ። ሕጂ እዚ ኣሳምሽን እዚ እንታይ፣ እዚ እቲ ጌጋ ደምፀ እምበረይ፣ ህዝብና ክቃለስ ስለ ዘይደሊ ኣይኮነን። ክቃለስ ዝኽእል ብዙሕ ኣሎ፣ ብዙሕ ኣሎ። ስለዚ እቲ ሓደ እቲ ዝተገብረ ምድላው እኹል ኣይነበረን፣ እኹል ኣይነበረን ፈጺሙ። ካልኣይ ነዚ ሕጂ ዓንተ ዝገልጾ ዝነበርኩ ሪያሊቲ ኣድሚት ኣይንገብርን ኢና። ንሕና እዚ ናይ ሓባእ ቁስሉ ሓባእ ፈውሱ ጸገም ኣለና ኩሉ ግዜ። እቲ ሪያሊቲ ኣድሚት ትገብሮ እሞ፣ ነቲ ሪያሊቲ ኣድሚት ምስ ገበርካዮ ጥራሕ ኢኻ ኣብ ፍታሕ ትኸይድ። ንሕና ግን ስቲል ኣብ ድናያል ኢና ዘለና፣ ንኽሕድ ኢና ዘለና። ኤርትራውያን ኣብ ሓደ ኢና ዘለና። ክመጽእ ስለ ዘይደለየ ጥራሕ እዩ ዘይመጽእ። ኖ፣ ኣይኮነን። ብዙሕ ደሰክፎ ኣሎ። ኣነሲ ከም መቓልስተይ ክቕበለካ ክኽእል ኣለኒ። ብዙሕ እኮ ኣሎ ነቲ ሓደ ሲ ከም መቓልስቱ ፈጺሙ ዘይፈልጦ። ንኣብነት ሲ ነዞም ኣርባዕተ ሂበኩም ዘለኹ እንተ ደኣ ርኢኹሞም ጥራሕ ሲ፣ እቲ ኣብ ቀዳማይ ዘሎ ሲ ምስቲ ኣብ ራብዓይ ዘሎ ሲ ፈጺምካ ክቃለስ ኢልካ ዘይትሓስቦ ነገር ኣይከውንን እዩ። ወላ ሓንቲ ዘራኽብ ነገር የብሎምን። በጀካ እታ ኤርትራዊ ዜግነቶም ማለት እዩ። ስለዚ ካብ ምፍልላይ ኣይኮነን፣ ካብ ምጥርጣር፣ ካብ ዘይምቅብባል፣ ኣንፎርቹኔትሊ እዚ እቲ ጸገምና። ቀሊል ከኣ ኣይኮነን። ህግደፍን መራሕቱን ን50 ዓመት ዝሰርሑሉ ጸገም እዩ። ዓሻ ዝተኸሎ ለባም ኣይነቕሎን ይበሃል። እዚ እቲ ደሳቕየና ዘሎ። ኣይ ሆፕ ኣብዚ ናይ ይኣክል ንሕና ዓቢ ተስፋ ኢና ነንብር። እዚ ናይ ይኣክል ካብዚ ሕጂ ቀዳሞት ዘይኮኑ ጉዳያት ወጺኡ ኣብዚ ፎካስ ገይሩ ኣብነታዊ ዝኾነ ከም ብሓድሽ ምትዕርራይ ገይሩ ናይ ብሓቂ ንኹሉ ኤርትራዊ ዝሓቁፍ፣ ኣብ ኤርትራ ዘለዉ ደለይቲ ፍትሒ ነዚ ምስሊ እዚ ምስ ረኣዩ ኣብ ሓንቲ ለይቲ ተሲኦም፣ "It is time ሕጂ ነዚ ስርዓት እዚ ክነልግሶ" ዝብለሉ ዓይነት ምትእኽኻብ ክገብሩ ተስፋ ገብር፣ ካብ እሳ ይጽበ። ብዛዕባ እዛ ተበላጺት ዝበልካያ፣ ጽቡቕ ኣለኻ። ምናልባት ሓንቲ ካብተን ብፓሽን ክጽሕፈለን ዘለኒ እዩ፣ ግን ተበላጺት ኣይበልክዋን እምበር ከምዚ ናይ ማንታነት ዝብሎ ክስታይ ኣሎ። ማንታ ኣተሓሳስባ ጸገም ሓደ ካብቲ ጸገምና ዝትብሎ ዘለኻ ናይ ዳብል ዜግነት እዩ። ካልኣይ እዚ ናይ ትግራይ ትግርኚ ዝብል ጸገም ኣለና። ሓዲግ ኮንካ ክጥዕመካ ናብቲ ብፍላይ ታሪኽና ተሪኢኻዮ ሲ፣ ኣነ ብዙሕ ግዜ ኣነ ነዚ ናይ ሕድሕድ ኲናት እየ ብዙሕ ግዜ ዝዝክር። እዚ ጸገም እዚ እንተዘይህልወና ነይሩ ሲ፣ ኤርትራውያን ናብ ጀብሃ ናብ ሻዕብያን ኮይኖም ሲ ምተዋግኡ ዶ ነይሮም? ናይ ብሓቂ ምተፋሰሱ ዶ ነይሮም? እቲ ሓደ ወገን ዘራይ ካብ ትግራይ ከምጽእ ከም ዝኽእል ፈሊጡ ዝቐጸሎ ኲናት ኮይኑ እምበረይ፣ ከምኡ እንተዘይህልወና ነይሩ፣ ንሕና ኤርትራውያን ሲ ፈጺምና ናይ ትግራይ ትግርኚ ዝበሃል ጸገም እንተዘይህልወና ነይሩ፣ ኤርትራን ሲ ተሓመዶም መዓረቐቶም ነይራ። ክሳብ ክንድኡ ኣይምኸደን ነይሩ። ናጽነትና ኣብታ 78 ኣነ ጽባሕ ነይረ ኣብቲ ግዜ፣ ሽዓኣስ ምተወደአት ነይራ። እታ ዘይተወደአት ከኣ እዛ ሕጂ ትብላ ዘለኻ ተበላጺት ወይ ከኣ ኣነ ዝብላ ማንታ ጸገም ዘለና እዚኣ እያ። ኣናዘር 12 ዓመት ወሲድልናስ፣ ድሕሪ 12 ዓመት ከኣ መሊስና 27 ወሲድናስ፣ 40 ዓመት ሓደ ካብቲ ምኽንያት ያ ተበላጺት፣ I like it። ተበላጺት ምስ ማንታ ልቢ ብሓንሳብ ኣብ ዝመጽእ ሆፕፉሊ ጽሑፈይ ከህብትሞ ብኡ ገይረ። የቐንየለይ። እንተኾነ ቅድሚኡ ይውዳእ እዚ ጉዳይና። ኦኬ፣ ታንክ ዩ ክቡር ጋሻና። ክልተ ካብ ፌስቡክ ዝመጻና ሕቶታት ኣለዋ። ገሊአን ከም ገለ ኢለን ብገለ ገለ ፍርቂ ፍርቂ ተመሊሰን ክኾና ክእላ እየን። ኣይ ሆፕ፣ እታ ቀዳመይቲ ሕቶ፣ ባይቶ ናይ ዲሲ ናይ ኣሜሪካ መብዛሕትኦም ናይ ሓደ እምነት እዮም ይብል ማለት እዩ። ኣብዚ እንታይ ርእይቶ ኣለካ እያ እታ ሕቶ። እታ ካልኣይቲ ሕቶ መጺኣ ዘላ እውን ካብ ፌስቡክ፣ ኣብ መብዛሕትኡ ኣኼባታት ብዝሒ ተሳተፍቲ ናይ ኣሕዋትና ኣመንቲ ምስልምና ኣይረአን እዩ። ስለምንታይ ትብሎ ወይ እንታይ ስለ ዝኾነ ትብል? እዚአን ክልተ ሕቶታት ካብ ፌስቡክ ዝመጻና እየን። ታንክ ዩ ክቡር ጋሻና። ሕራይ። ኦኬ። ወል፣ እዚኣ ከም ዝበልካዮ ኣብ ገሊኡ መሊሰ እየ፣ ባይቶ ናይ ዲሲ ናይ ሓደ እምነት ዝብል፣ ቃል ብቓላታ ሕቶ እንተ ደኣ ክወስዳ ኮይነ ናይ ሓደ እምነት ኣይኮነን። ሓደ ናይ ብዙሓት እምነታት እዩ። ምናልባት እቲ ሬሾ እዩ ዝፈላለ። ንኣብነት ክሳብ ዝቐረባ ግዜ ዝነበረና ስታትስቲክስ 80 ኣባላት ባይቶ ኣለዉ። ካብዞም 80 እቶም 76 ብሓፈሻ ናይ ክርስትያን ኮይኑ ኣርባዕተ እወ፣ እቶም ሸውዓተ እያ ትሕቶ ነይራ። ኣነ ባይቶ ብምልእታሲ ካብቶም ባይቶ እቶም ሸውዓተ፣ እወ፣ ከማይ እያ ትብል ነይራ መብዛሕትኡ። ኦኬ፣ ያ፣ ጸገም የብሉን። እወ፣ ካብኡ እንዲ ካብቲ 80 እንዲዮም ዝወፁ እቶም ሸውዓተ፣ ካብ ዘይብልካ ኣይተውፅን ኢኻ። ስለዚ እቲ፣ ያ፣ እቲ ፕሮፖርሽን ከም ዝበልካዮ ኣሎ። ኣገይን ኣብቲ ዓንተወይ ዝመለስክዎ ሕቶ እዩ። እንተ ደኣ ሳምፕል ናትካ ጌጋ ኮይኑ እቲ ኮንክሉዥን ጌጋ ክኸውን ባህርያዊ እዩ። ስለዚ እቲ ሳምፕል ሪኡ ነዚ ናይ ብዙሕነት ዝበሃል ነገር ኣይተሰርሐሉን፣ ፈጺሙ ኣይተሰርሐሉን። ሓደ ካብቲ ምኽንያት ከዓ እቲ ኣገባብ ናይቲ ዝተገብረ ምርጫ እዩ ነይሩ። እታ ኣሰናዳኢት ሽማግለ ነተን ነፍሲ ወከፍ ከተማታት ሰለስተ ኣባላት ንኽሰድሎም ደኣሎም ሓቲቶሞ እምበረይ፣ ሰለስተ ኣባላት ነዝን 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 ከማልኡ ዝኽእሉ ስደዱልና ኣይኮኑን ኢሎሞ። ስለዚ ከምኡ ስለ ዘይተባህሉ በቲ ዘዝመሰሎም ሰዲዶሞ ማለት እዩ። ብኣጋጣሚ ዝሰራሕካዮ ነገር ከዓ 50 ካብ 100 ክፅበቐልካ፣ 50 ካብ 100 ጌጋ ክኸውን ዕድል ኣሎ። ስለዚ እሱ እቲ ቀንዲ ፀገም። እታ ካልኣይቲ ኣመንቲ ምስልምና ስለምንታይ ኣይሳተፉን ትብል ኣብታ ናይ ዓንተወይ እውን መሊስያ ነይረ። ስለ ዘይሳተፉ ይኮነን፣ ኣመንቲ ምስልምና ይሳተፉ እዮም። እታ መልሳ ነዚኣ ክልተ ነገር እያ። ዓንተወይ ሓይሊ መንእሰይ እውን ሓቲትካያ ነርካ። ኖ፣ ኖ፣ ውቅያኖስ ሓቲትዋ ነይሩ። እቲ ሕቶ ኣዶ ኣይሳተፉን ኣይኮነን፣ ክርስትያን ይሳተፉ ዶ ኣይሳተፉን ኣይኮነን፣ ኤርትራዊ ናይ ብሓቂ ይሳተፍ ኣሎ ድዩ እዩ። ኣብ 10,050 እንተ ደኣ ኮይንና እኮ ልዕሊ 1% እቲ ፓርቲሲፔሽን። 50 ነርና ንኣብነት፣ ኣብዚ ዝነበርናዮ 50 ነርና ንሕና። ካብ 50 ንኣብነት ኣነ ዝፈልጦም ኣስላም ንዓይ ወሲኽካ ማለት እዩ ሰለስተ ነርና። ኣስላም ኣብ ዳላስ ክንደይ እዮም ዘለዉ እንተ ደኣ ኢልና 100 ሰባት ኣይከውንን እዩ ኣስላማይ ኣብ ዳላስ ዘሎ። ስለዚ ካብ 100 ሰባት እንተ ደኣ ሰለስተ መፂኦም ኮይኖም 3% ኣስላም ነይሮም። 3% ካብቲ 1% ይዓቢ ዶ ይዓቢ? ኣጸቢቑ ይዓቢ። እንተ ደኣ እቶም ካልኦት ብምልኦም ካብዞም 10,000 ክርስትያን እዮም ኢልና ሓሲብና እሞ እቶም 49 እንተ ደኣ ክርስትያን ነይሮም ኢልና ሓሲብና 49 ካብ 1,000 ተቢልካ ትሕቲ 1% እዩ። ስለዚ ኣስላም ይመፁ ዶ ኣይመፁን ኣይኮነን እቲ ሕቶ። እቲ ሕቶ ኣለና ድዩ እኹል ፓርቲሲፔሽን ናይ ደለይቲ ፍትሒ? ብሓንሳብ ኣብ ሓደ ዳስ ንእከብ ኣለና ዶ? ስለምንታይ ኢና ዘይንእከብ ዘለና እዩ ክኸውን ዘለዎ። ስለዚ ነዚኣ ብኸምኣ ተመለስክዋ ሓይሽ። ልዕሊ ኩሉ ግን ብዘየገድስ መን እዩ እንታይ ኮይኑ እዩ ዘይመፅእ ኣብ ዝብል ሕቶ I think ዓብዪ ስራሕ ከም ዘለና እዩ ዘረድኣኒ። ኦኬ፣ ብሓፈሽኡ ኣብ ቃልሲ ተሳታፍነትና ጋና ኣይተረጋገፀን ማለት እዩ። እቲ ዋላ ንሃሉ ህላውነትና ግን ከም ዝበልካዮ ስታይ ክኸውን ኣለዎ ማለት እዩ። እስከ ወዲ ቦጎስ ሓወይ ኣለኻ ዶ? ወዲ ቦጎስ፣ ወዲ ቦጎስ፣ ወዲ ቦጎስ ኣለኻ? ኦኬ፣ ጎብለል። ወዲ ቦጎስ የለን፣ ሓዛ ጎብለል። ወዲ ቦጎስ ምልክት ትበኒ የለን፣ ሬዲ የብሉን። ስራሕ እዩ ዘሎ ከይኸውን፣ ክሳብ ዝመጽእ ወዲ ቦጎስ ሓዛ ጎብለል። ኦኬ፣ ሰላም፣ ሰላም። ስማዕ ዶ ኣሎ? እስከ ሓደ ሓደ ትሰምዑ ኣለኹም? ኦኬ፣ ኣነ ክልተ ሕቶ እየን ዘለዋ፣ እሰን ከማን ካብ ፌስቡክ መፂአን ኣለዋ። ካልእ ሕቶ ኣለዋ ከማን ድሕረይ ኣብ መንጎ እንዳበልና ንሓቶ ኢና ማለት ኢና። ተቐዳመይቲ ሕቶ፣ ኣብቲ ኣብ መንጎ ኣመንቲ ኦርቶዶክስ ቤተክርስትያን ዘሎ ባእሲ ንምዕራቕ ተመሪጽካ ከም ዝነበርካ ኣብቲ ናይ ቀሺ መርቆሬዎስ ኣኼባ ተዓዚብናዮ ነርና። ስለምንታይ ንዓኻ መሪጾምኻ? እዚኣ ሓንቲ ሕቶ። ትሰምዓኒ ኣለኻ ጋሻና? እታ ካልኣይቲ ሕቶ ከላይ ድሕሪ ህግደፍ እቲ ዝኸፍአ ገርመኒ እኮ እዩ ሓድነትና። ናይ ፌስቡክ ሕቶታት ደኣ ኣንታ ናብ ፌስቡክ ከይዱ ድዩ ከምፅኦ እቲ ሕቶታት? ኣብዚ ኮምሳና ፀኒሑ ሕጂ ኣውፅኣቶ ኮምፒውተር ማለት ድዩ? ዋላ ናብ ፌስቡክ ድዩ መፂኡ ዘሎ ነቲ ሕቶ ተምፅኦ? ኣብዚ ምሳና ፀኒሑ። ኦኬ፣ ወዲ ቦጎስ፣ ጎን፣ ወዲ ቦጎስ። ኣለኹ ዶ? ኣለና ዶ? ሓድነት ዝስማዕ ዶ ኣለኹ? ዝስማዕ እንደለና ከዓ ንገሩና። ተውፅኣና ተእትወና ኣላ ሎመዓልቲ እዚኣ ኮምፒውተር። ኦኬ፣ thank you, thank you, thank you፣ ጋሻ። ናይ ብሓቂ፣ ናስር፣ ናይ ብሓቂ very good explanation። ኣነ ሎመዓልቲ ተማሃርኩላ እንተኾነ group 1, group 2, group 3, group 4 ትብል እያ። ኣነ ክልተ ኣብኡ ፓርቲሲፔት ስለ ዝገበርካ ኣብቲ ናይ ህዝቢ ፖዘቲቭ ነገራት ኣብዚ ናይ ዲሲ ክትነግረና ትኽእል ዶ? እተን ዝለዓላ ጌርካ ትርእየን። ሰከንድ ኮሽን ከዓ ዘሎ እሳስ 3 ዓመት ዘይገበረስ እቲ ሕጂ ዝመፁስ መሪሕነት ክምረፁ ኣብ ኩሉ ከምዚ ሪኳየርመንት ነይራ፣ ኣብ ቦታ ኣተወት ሓሊፋ። እዚኣ ከመይ ትርእያ? ካብቲ ግሩፕ 1 ክኣትዉ ክእሉ ድዮም? ካብቲ ግሩፕ 2 ክኣትዉ ክእሉ ድዮም? ካብቲ ግሩፕ 3 ከመይ ጌርካ ትርእያ? እዚኣ ክላሪፊኬሽን ብናትካ ርእይቶ። Thank you። እሰን እተን ሕቶይ፣ ሰለስተ ፖዘቲቭ ነገራት ርኢኻየን ተገብረ። Thank you። ኦኬ፣ ወዲ ሞገስ፣ ያ፣ ጽቡቕቲ ሕቶ ናይ ብሓቂ። ከምቲ ዝበልኩኹም ኣብቲ መጀመርያ ኣነ እቲ ኣዳልየ ዝመጻኹ ናይ ሎማዓንቲ መደበይ ብዝተኻእለ መጠን ካብዚ ናይ ዲሲ ዝተገብሩ ጌጋታት ርሒቐ ኣብቲ ዓብዪ ሕማም ብምድሃብ ማለት እዩ። ነዚኦም እግረ መንገድና ክመልሶም ኢለ ሓሲበ፣ ግን I think እዋናዊ ግዜ፣ እዋናዊ ዛዕባ ስለ ዝኾነ ክስገር ኣይከኣልን። ብኸምኡ እየ ዘይተዛረብኩ እምበር ብዙሓት ኣለዉ ጽቡቕ ኣብቲ ዋዕላ። ቀዳማይ ብዝሒ ናይ ተሳታፋይ ኣብኡ ዝነበረ ማለት እዩ፣ ኣዝዩ ብዙሕ ህዝቢ ነይሩ። ብዙሕ ጥራሕ ዘይኮነ ዝሓረነ በቃ፣ ብፍላይ እቲ መንእሰይ ማለት እዩ፣ ንጉዳይና ድሕሪ ሕጂ ካልኦት ክገብሩልና ኣሕሊፍና ኣይንህብን፣ ባዕልና ክንገብሮ ኢና ኢሉ ብዓው ዝበለ ድምፂ ኣፍ ልቡ ነፊሑ ክዛረብ ክትርኢ ከለኻ ናይ ብሓቂ ዘሕብን ነይሩ ማለት እዩ። ካልእ ዝተዓዘብክዎ ከማል ዓሊ ማለት እዩ። ከማል ዓሊ ሸኽና ኣይኮነን፣ ብዙሕ ናይ ሃይማኖት ክስታይ ኣይኮነን ማለት ፈላጥ ኣይኮነን። ግን ኣብቲ ዋዕላ ሽም ናይ ረቢ ዘይተጸዋዓሉ ኣኼባ ኣብዚ ናይ ኤርትራዊ ኣኼባ ክህሉ ስለ ዘይብሉ ክገብር ኢሉ ብድፍረት ክሳብ ካልኦት ሰባት ነቲ ዝገበሮ ከም ናብ ክስታይ ወሲዶም ዝዛረብሉ ኮይኑ ማለት እዩ። እቲ ዘርኣዮ ትብዓት ናይ ብሓቂ ኣሐጒስኒ ማለት እዩ። ካልእ ዘሐጎሰኒ ሰልፊ ኣዝዩ ንህግደፍ ናብ ማንነቶም ጽቡቕ ገይሩ ዘጋለጾም፣ ህግደፍ ማዕረ ክንደይ ከም ዝፈርሑን ንዑ ቡን ክትሰትዩ ኢኹም ኣብዚ ኤምባሲ ሎማዓንቲ ናይ መዓልቲ ናጽነት ቡን ኣለና ኢሎም ንቆልዓ ሰበይቲ ኣኪቦም ነቲ ናይ ይኣክል ምንቅስቓስ ክገጥምዎ ፈቲኖም፣ ግን ኣዝዮም ፈሺሎም ማለት እዩ። ካልእ ዝረኣክዎ ነገር ኣዝዩ ዘሐጎሰኒ ዝተገብረ ናይ ፓነል ዲስካሽን ነይሩ። ህዝቢ ብፓሽን ብፍላይ ይኣክል ካብዚ ንንዮ ብኸመይ ክቕጽል ኣለዎ ተባሂሉ ናይ 3 ሰዓት ህዝቢ ኣብ ሸውዓተ ዝተፈላለያ ግሩባት፣ ኣብታ ናህና ግሩብ 27 ኔርና፣ ካልኦት ከዓ ከምኡ ዝገበሮ ኣዝዩ ኣዝዩ ዘሐጉስ ተሳትፎ እዩ። ኣብኡ ተሳተፉ ዓበይቲ ሰባት ናይ ብሓቂ ዝድነቕ ክስታይ ነይሩ ማለት እዩ። ካልእ ልዕሊ ኩሉ እንታይ ነይሩ? ዋዕላ ዝገበረሎም ደለይቲ ፍትሒ መጻና ሰባት ነርና። ኣነ ንዓይ ወሲኽካ ማለት እዩ፣ በዓል ነይሮም ዓበይቲ በዓል ዶክተር መርያም ቴሌፎን ንዑ ኢሎም ክጽውዕዎም፣ እሱ ሓደ ኤርትራዊ ክስታይ ነይሩ። ብፍላይ ከዓ ነቶም ሪፕሬዘንት ኣይኮኑን ዝበሃል ዋላ እኳ ተዘይተዓወቱ፣ ግን ብዝተኻእሎም ሰባት ብውልቂ ፈቲኖም ከምጽኡ፣ እሱ ከዓ ሓደ ኤርትራዊ መለለይና እዩ። ብዙሕ ክውስኽ ይኽእል እየ። ጽቡቕ ውራይ ነይሩ፣ ጽቡቕ ብልዒ፣ ጽቡቕ መስተ ነይሩ። መስተ ክብል ከለኹ ማይ ማለት እየ፣ ብጌጋ ከይትርድኡኒ። Thank you። ኦኬ፣ ሓይሊ መንእሰይ ወፂኻ ኣቶ ክቡር ሓው። ባሕሪ ኤሪትራ ካ መስለኒ ብሪጋ ዘለኻ፣ ባሕሪ ኤሪትራ፣ ሓድነት፣ ባሕሪ ኤሪትራ። እቲኣ ካልኣይቲ ሕቶ ዝሓተትክዎ ኣይ ስዕዋ መስለኒ። ናይቲኣ እንታይ ነይራ? እቲኣ ኣብቲ ምርጫ ኣብ ድምፂ ወፂፍቲ ባይቶ ክንደይ ዘገልገሉ ኣብ ደንበ ተቃውሞ ጥራይ ክምረፅ ዘሎ ትብል። ንሳ ከመይ? እታ ናይ 3 ዓመት ዘገልገሉ ትብል ድያ? እዋ። እዋ፣ ከም ሴኪሪቲ ዘትርያ፣ ከም ሴኪሪቲ ዘትርያ ወይ ኢኻ ትርእያ። 2, 3, 4 ዝበለን ስለ ዝኾነት ኣብኣ እያ ዝብላ። Thank you. እሺ፣ ናባኻ ናስር ክቡር ሓው፣ ሓንሳብ ኣብኣ ከለኻ ጎፋር። ኦኬ፣ ወል፣ ኣነ ኣብ መንጎ ፀወታ ዝወፅእ ሓድሽ ሕጊ ብዘይገድስ እንታይ እቲ ኣብ ሓንጎል ናይቶም ከምኡ ዝገበሩ፣ ንዓይ ኣብ መንጎ ፀወታ እንተ ደኣ ሓድሽ ሕጊ ወፂኡ ኮምፕሊትሊ ቅቡል ኣይኮነን። ሾርት ኣንሰር፣ ኣብ ውሽጢ ሓንጎል ናይቶም ሰባት ከይኣተኹ ማለት እዩ። እንተ ደኣ ኣብ መንጎ ፀወታ ተሰማሚዕና፣ እዚኣ እታ ውዕል፣ እዚኣ እታ ሕጊ ናይ ፀወታ ተባሂልና ብኣ ጀሚርና፣ ኣብ መንጎ እንተ ደኣ ሕጊ ተውፅእ ኣለኻ እውን እንታይ ኮምፕሊትሊ ጌጋ እዩ። እዚ እቲ ቀዳማይ እዩ። ካልኣይ ግን እታ ብዓባያ ጌጋ ግን እንታይ እዩ? ካብ መጀመሪኡ ወላ ባዕሉ እቲ ባይቶ፣ ሓቂ ንምዝራብ፣ እቲ ባይቶ ባዕሉ ሲ ባዕሎም ወላ እቶም፣ ኣነ ናይ ሰሎሞን ሃብቶም ኢንተርቪው ክትሰምዕዎ ትኽእሉ ኢኹም፣ በብዝኸዶ ዝዛረቦ ዘረባ ኣሎ። ብኸመይ ተወዲኡ ኢሉ ክሕተት እንከሎ፣ ባይቶ ክምረጽ ሲ ኣብ ሓንጎልና ኣይነበረን፣ ግን ካብቲ ዝሓሰብናዮ ንላዕሊ ከይዶም ሲ ባይቶ ኣዊጆም እዩ ዝብል ነው። ሕጂ እቲ ዝወፀ ባይቶ ባዕሉ ልዕሊ ናይቶም ትፅቢት ናይቶም ኣዳለውቲ እዩ ነይሩ። ስለዚ ብከምዚ ሃታ ሃታ ዝተገብረ ባይቶ እዩ። እዚ እቲ ዝነኣሰ ጌጋ ክገብሮ ዝኽእል እዩ። ካብዚ ንላዕሊ ጌጋ እውን ክገብር ስለ ዝኽእል፣ እዚ ዝተፀበናዮ ነገር እዩ፣ ሓድሽ ኣይኮነን። የቐንየለይ፣ መሊሰ ኣለኹ። ሆፕፉሊ። ኦኬ፣ ታንክ ዩ፣ ክቡር ጋሻና። ሶሪ፣ ባሕሪ ኤርትራ ድሕሪ ጎብለል ክበካ፣ ጎብለል እዩ ነይሩ፣ ተመሊሱ ኣሎ። ጎብለል ኣለኻ ዶ? ኦ፣ ታንክ ዩ፣ ርዲትካ ባሕሪ ኤርትራ። ጎን ጎብለል፣ ካብ ፌስቡክ መጻና ስለ ዘሎ ሕቶታት ኣብ ግምት ከተእትዉ፣ ኣብ መንጎ ክልተ ሰለስተ ሰባት እቲ ሕቶታት ናይ ፌስቡክ እንጉዳይና ኣብ መንጎ ስታይ እናገበርና። ጎን ጎብለል። ኦኬ፣ ሕጂ ሰለስተ ሕቶ መፂና ኣለዋ። ብድሕሪ ሕቶ መፂኻ ክሕብረካ እየ። ናስር ሓውና፣ እዘን ሰለስተ ሕቶ ተፅሒፍካ ንፅቡቅ ነይሩ ምእንቲ ከይትርስዐን። እታ ቀዳመይቲ ሕቶ እንታይ ትብል ኣላ መስለካ? ኣማኑኤል ኣሰና ንኣቦና ሃብተማርያም ምስ ኣዘራረቦም ቃለ መጠይቕ ጌርካሎም ነይርካ። ሕጂ ድሕሪ 2 ዓመት ተመሊስካ ክትሪኦ እንከለኻ እቲ ዝነበረ መፀዋዕታ ዝትግበር ዘሎ ዶ ይመስለካ? እዚኣ እታ ቀዳመይቲ ሕቶ ማለት እያ። እታ ካልኣይቲ ሕቶ፣ እዚ ኣብ መንጎ ኤርትራውያን ኣሎ ኢልካ ዝገለጽካዮ ፍልልያት መበገሲኡ ካብ ምንታይ እዩ ትብሎ? እዚኣ እታ ካልኣይቲ ሕቶ። ሳልሰይቲ ሕቶ ናይ ዲሲ እያ እዚኣ። እዚኣ ኮላይ ረኣያ ኢኻ። ኤረ ሜዳ ግሩፕ ንኣዳለውቲ ዋዕላ ዲሲ መጸዋዕታ ኣመሓላሊፋ ነይራ። እንታይ እዩ እቲ መጸዋዕታ? እንታይ እዩ እቲ ዝረኸብኩሞ ኸ መልሲ? እዚኣ ሕቶ፣ እዛ ናይ መጨረሻ ክልተ ሕቶ ኣላታ ማለት እያ። ናይ መጸዋዕታን ወመልሲ ግብረ መልስኻ እውን ኮ እንታይ ረኺብኩም ትብል ኣላ ማለት እያ። ንጽርቲ ዶ ሓውና ናስር? ናስር፣ ትሰምዓ ኣለኻ? እዋ። ንጹራት ዶ ሰለስቲአን ሕቶ ነጺረን ወላ ክደግመልካ? እዋ፣ I think፣ ንጹራት እየን። የቐንየለይ። Thank you. ኦኬ። እዋ፣ well፣ ናይ ኣማኑኤል ኣሰና ከምቲ ዓንተወይ ኣብ ጸብጻበይ ዝገለጽክዎ ምስ ሬድዮ ኣሰና ሽዑ ማለት እዩ። ኣማኑኤል ኣሰና ኣዝዩ ጥቡቕ ናይ ስራሕ ዝምድና ስለ ዝነበረ፣ ኣብቲ ግዜ እቲ ነታ ኣንፎርቹኔት ናይ ኣቦይ ሃብተ ማርያም ትበሃል ኢንተርቪው ስለ ዝገበረ፣ ኣብቲ ግዜ እቲ ኤሪ ሚድያ ዎች ግሩፕ ከዓ፣ ብፍላይ ንሓውና ኣማኑኤል እያሱ እቲ ከይተሓለለ ለይትን መዓልትን ዝሰርሖ ዝነበረ ብምርኣይ ማለት እዩ። ነቲ ሽዑ ዝተገብረ ጌጋ ከም ክዕረየሉ ዝኽእል መገዲ ንምፍታን ማለት እዩ። ንሕና ንዕኡ መርገፅታቱ ፅቡቅ ገይሩ ንኸነፅር ኣብቲ ግዜ እቲ ኢንተርቪው ክንገብረሉ ወሲና። ኣነ ከዓ ናይ 2 ሰዓት ኢንተርቪው ገይረሉ ማለት እዩ። እቲ ግዜ እቲ 2 ዓመት እዩ። ኢንተረስቲንግ ሰባት ዘኪሮሞ። ሕጂ እታ ሕቶ እቲ ሽዑ ምስ ኣቦይ ሃብተ ማርያም ዝገበሮ ዘረባ ሕጂ ተመሊስካ ክትሪኦ ከለኻስ፣ እሱ ዝትግበር ዘሎ ዶ ይመስል እያ ትብል መስለኒ። ወል ኣነ ከምኡ ኣይብልን እየ፣ ግን እንታይ ኣሎ መስለኩም፣ ሰባት ክንሰርሕ እንከለና፣ ናብ ኣሰራርሓና ብምርኣይ ተመሊሶም፣ ንድሕሪት ተመሊሶም፣ ኣንታ እዚ ናይ ኣቦይ ሃብተ ማርያም እዩ ዝኸውን ዘሎ ኢሎም ንኽሓስቡ እንተ ደኣ ንገብር ኣለና ኮይና፣ ናይቶም ከምኡ ዝሓስቡ ዘለዉ ናይ ኮንስፓረሲ ቲዮሪ ሰባት ዘይኮነሲ፣ ናህና ናይቶም ከምኡ ንክሓስቡ ንገብሮም ዘለና ጌጋ እየ ዝብል። ይገርመኩም እዩ፣ ድመፀ ፅሑፍ ነይሩ ብዝቐረባ፣ ኣቦይ ሃብተ ማርያም ኣብቲ ግዜ እቲ ንሕና ደቂ ከበሳ ምስ ኣስላም ኮይና ናይ ምቅላስ ዕድል እንዳፀበበ ከይድ ስለ ዘለዎ ናህና ውድብ እንታይ እያ ትብል፣ ትንሳኤ ትብል ንስራሕ ኢሎም፣ ብድሕሪኡ ኣብ ዓመታ ገለ ፀኒሓ እዞም ሕጂ ነዚ ናይ ይኣክል ዘሰናድኡ ሰባት ትንሳኤ ትብል ውድብ ፈጢሮም። እዛ ትንሳኤ ዝተባህለት ውድብ ከዓ ነዚ ናይ ይኣክል ናይ ዋሽንግተን ዲሲ ኣካይዳቶ። ብድሕሪኡ እታ ናይ ይኣክል ባይቶ ሽማ ክመርፁ ከለዉ ካብተን ሓፂሞሞ ዝነበሩ ሸውዓተ ኣስማት እተን ክልተ ትንሳኤ ዝብል ስም ነይርወን። ስለዚ እዚ ኩሉ እዚ ክትሪኦ ከለኻ ሲ እዛ ናይ ኣቦይ ሃብተ ማርያም ክስታይ እያ ትትግበር ኢሎም ሰባት ነዚ ዳትስ እዚ ኮኔክት ገይሮም ሓደ ተዋስኦ ክሰርሕዎ ክትርኢ ከለኻ ብዘይገድስ እሱ ድዩ ወላ ኣይኮነን፣ ብሌም ኣይትገብሮምን ኢኻ። ምክንያቱ እቲ ኣካይዳና እዩ፣ እቲ ኣካይዳና እዩ ናብ ከምኡ ዝመርፆም ዘሎ። ሶ ኣይ ሆፕ እቲ ከምኡ ኣይኮነን፣ እቲ እሱ ይኮነን ዝኸውን ዘሎ። ግን ተስፋ ገብር፣ ባይቶ ብዝሓለፈ ዘይኮነስ በዚ ድሕሪ ሕጂ ትገብሮ ክትምዘን እሞ ባይቶ ከዓ ነዚታት ደነፅር ኣካይዳ ክትክተል ተስፋ ገብር። እዚ እቲ ቀዳማይ እዩ። ብፍላይ ከዓ ሕጂ ኣብ ፅባሕ ናይ ዕዉት ኣኼባ ናይ ኤርትራውያን ከበሳን መታሕትን ኣስላምን ክርስትያንን ደቂ ኣንስትዮን ደቂ ተባዕትዮን ብሓንሳብ ኣብ ሓደ ገዛ ኮይኖም ክገብርዎ ዝኽእሉ ዝገበርዎ ኣኼባ ናይ ስኒት ንዛረብ ስለ ዘለና ኣይ ሆፕ ካብዚ ተማሂሮም ክኾኑ ተስፋ ገብር። እቲ ካልኣይ መበገሲ ፍልልያትና እንታይ እዩ ነይሩ? እዚኣ 1 ሚልዮን ዶላር ኮሽን እያ። መልሲ እንተዝህልወኒ ፅቡቅ ነይሩ። ግን ኣነ እንታይ እየ ዝብል መስለኩም? እዞም ሕጂ ኣብ ስልጣን ዘለዉ ነዛ ፈላሊኻ ግዛእ ብዝለዓለ ጠርዛ ስለ ዝጥቅሙላ ን50 ዓመት ዝዘርእዎ ዘርኢ እዮም ሕጂ ደሳቕየና ዘሎ ኢለ ሓስብ። ኣነ ኩሉ ግዜ ብዛዕባ ፈላሊኻ ብፍላይ ብዛዕባ ከምዚ ክሓስብ እንከለኹ ኢሳያስ ኣብ ድሕሪ ናይ ምፍራስ ናደው ኣብ ድምፂ ሓፋሽ እንዳመፀ ዝገብሮ ዝነበረ ቃለ መጠይቕ እታ ናይ መወዳእታ ተቐርበሉ ዝነበረት ታሪክ ህይወትካ ንገረና ኢሎም ሰባት ይሓትዎ። እታ ናይ መወዳእታ ሕቶ ኩሉ ግዜ ኣብ ዓመት ዓመት ዝገባ ዝነበረ ቃለ መጠይቕ ድሕሪ ናይ ኣብ ድሮ በዓል ናፅነት ኣብ ናይ ድሮ ባሕቲ መስከረም ማለት እዩ። እዚኣ ነይራ። ሕጂ ክምልሳ ከሎ እንታይ ኢሉ መልሳ? ብዙሕ ከነዘንትዎ ዝግባእ እና ብፍላይ ከዓ ንክልተ ዝብሑ መላ ሓሊፍና ኢሉ ነታ ሓደ ጎኒ ናይታ መላፀ ኢትዮጵያ ከም ዝኾኑ ይገልጽ። እታ ካልኣይቲ ብልሒ ናይታ መላፀ ግን መን ምዃና ተዛሪቡላ ኣይፈልጥን እዩ። ግን እንታይ ይገብር? ነቲ ህዝብና ብዝመሰሎ ክትርጉሞ ይገድፈሉ ማለት እዩ። ሽዑ እቲ ህዝብና ከዓ በታ ዘላቶ ድኽመት በታ ዝንባልኡ ገይሩ ማለት እዩ። እዚኦም በዓል ክስቶ ዶ ኾኑ፣ እዞም ክስቶ ዶ ኾኑ፣ እዞም ክስቶ ዶ ኾኑ፣ እዞም ክስቶ ዶ ኾኑ እንዳበለ ነንሕድሕዱ እንዳተወናጀለ ይነብር እሞኒ እሱ ከዓ ሰብኣይን ሰበይትን ዝተባእሱላ መኣዲ ፈጢሩ ካብኣ ክሳብ ሕጂ ንሄለ በዛ ዝገብረና ዘሎ ይገብር ኣሎ ማለት እዩ። ኣነ እቲ ሱር ናይ ፍልልያትና ካብዚ ወፃኢ ኣይኮነን እየ ዝብል። እዞም ሕጂ ዘለዉ እዮም and very optimistic እየ። ናይ ብሓቂ ኦፕቲሚስቲክ እየ። እንተ ደኣ ኣልጊሱ እዚ ኣብ ስልጣን ዘሎ ምስኡ ኣልጊሱ ክብል ከለኹ በቲ ዝግባእ መንገዲ እንተ ኣልጊሱ ማለት እየ። እንተ ደኣ ኣልጊሱ እዚ ኩሉ ፍልልያት ንብሎ ዘለና ኣለውን ኢለ እየ ዝኣምን ማለት እዩ። ኣይ ሆፕ እዚኣ መሊስያ ይኸውን። እታ ሳልሰይቲ ብዛዕባ ኤሪ ሚድያ ዎች ቅድሚ እዚ ናይ ዋሽንግተን ዲሲ ዋዕላ ቅድሚ ወርሕን ገለን ትዕዝብትታትና ብዛዕባ እቲ ኣካይዳ ናይቲ ምስንዳእ ናይ ይኣክል ባይቶ ኣውፂና ነርና ቪድዮ ማለት እዩ። ኣብኡ እንታይ ኢና መፀዋዕታ ኣቕሪብና? እዚ ኣካይዳ ዝኸድዎ ዘለኹም እቲ ካብዚ ህዝብና ዝፅበዮ ዘሎ ብፍላይ ከዓ እቲ ኣብ ኤርትራ ዘሎ ህዝብና ዝፅበዮ ዘሎ ከምፅእ ኣይክእልን እዩ፣ ንፁር እዩ። ሕጂ ወርሒ ተሪፍና ኣሎ። ወርሒ ተሪፍና ስለ ዘሎ ቅድሚ ወርሒ እዚ ጉድለታትና ርኢና ደው ኢልና ኣጃስት ንግበር። ከም ብሓድሽ ክንሰርሖም ዝግባኣና ክነተዓርዮም ዝግባኣና ነገራት ኣለዉ፣ ነተዓራርዮም። ነዚ ንምግባር ከዓ ኤሪ ሚድያ ዎች ምስ ኩሎም ምሳና ዝሰርሑ ወገናት ንክሕግዘኩም ሬዲ እዩ ዝብል መፀዋዕታ እዩ ነይሩ። ብፍላይ ከዓ ብዓይኒ ቴክኖሎጂ መንገዲ ክግበር ዝከኣል ነገር ብዙሕ ስለ ዘሎ ኣብዚ ክንሕግዝ ንኽእል ኢና ዝብል መፀዋዕታ እዩ ነይሩ። ኣንፎርቹኔትሊ ዝረኸብናዮ መልሲ ብቐጥታ ኣይነበረን፣ ግን ብጎኒ ገለ ካብቶም መራሕቶም ቃል ኣትዮምልና ንምዕራይ፣ ብፍላይ ኣብቲ ብዙሕነትን ኣሳታፍነትን ብዝምልከት ማለት እዩ። ብዝተኻእለ መጠን ፍርቂ መንገዲ ከይድና፣ ኣብ ፍርቂ መንገዲ ምስ ከድና ግን ረሲዖምና፣ ብካልኦም ተታሒዞም ስለ ዝነበሩ እቲ ዝሓሰብናዮ ምትዕርራይ ኣይተገብረን ማለት እዩ። እቲ ምትዕርራያት ስለ ዘይተገብረ ከዓ ኣብ ሰዓት እዚ እቲ ንዛረበሉ ዘለና ኣርእስቲ ንዛረበሉ ኣለና ማለት እዩ። ኣይ ሆፕ መሊሰን ክኸውን እዚአን። ታንክ ዩ። ኣብ ቀራን መገዲ ከይዱ ዓይነት እዩ ማለት እዩ። ኦኬ፣ ባሕሪ ኤርትራ ኢኻ ተዘይተጋገ። ባሕሪ ኤርትራ። Thank you. Thank you, ሓይለ መሰይ። Okay, go on. Yeah.